ሰላም ተኸታተልቲ ሸማ ባይተና ንለምውን ካብዛ ናይ ዝሓለፈ ሰሙን ምስኣ ብትመሳሰል ምስተሓሓዝ ዕላል ሒዝና መፂና ኣለና ሎሚ ምሳይ ዘለዉ ኣሕዋት ዶክተር ሳምሶምን ዶክተር ህያብን እዮም ህያብ ሳምሶም ናይ ሎም ዓልቲ ዕላልና እንታይ ክትከውን ደለየ ኣለኹ ምስ ኣብ ደገ ዘሎ ናይ ዲያስፖራ ምንቅስቃስ ናይ ሃገርና ናይ ኤርትራ ቅድሚ ናፅነትን ድሕሪ ናፅነትን ዘሎ ናይ ዲያስፖራ ምንቅስቃስ ፖለቲካዊ ምንቅስቃሳት ምስቲ ኣብ ዓድና ዘሎ ኩነታት ምስቲ ቀደም ካብ ቅድሚ ናፅነት ኣብ ዓድና ኣብ ኤርትራ ዝነበረ ኩነታት እንታይ ይመስል እንታይ ይመሳሰሎ ወይ እንታይ ይፈልዮ እንታይ ይመስል ኣብ ዝሓለፈ ዓመታት ዝነበረ ምዕባለታት ናይ ዲያስፖራ ምንቅስቃሳት ፖለቲካዊ ምንቅስቃሳት እንታይ ይመስል ክንድህስስ ክንፍትን ኢና ምናልባት ከም መበገሲ ክኾነና ከም ሕጂ እውን ኣልዒልና ነርና ኣብዚ ሻማ መስለኒ ግን ድሓን ከም መጀመሪ ዕላል ክኾነና እስኪ ቅድሚ ናፅነት ዝነበረ እቲ ስግረ ደባዊ ትራንስናሽናል ናይ ዲያስፖራ ምንቅስቃስ ናይ ኤርትራውያን ብመልክዕ ናይ ቃልሲ ስትራቴጂ ዝኽተሎ ዝነበረ ናይ ቃልሲ ስትራቴጂ እቲ ምንቅስቃሳት እንታይ ይመስል ነይሩ እስኪ ሕፅር ኣቢልኩም ምናልባት ከም መጀመር ናይ ዕላል ናይ ሎም ምሽት ክኾነና እስኪ ሕፅር ኣቢልኩም ግለፁልና ሳሚ ዋላ ብኣኻ ክጅመር ታንኪዩ ተስፋለም ሰላም ኩላትኩም መጀመርያ ብምንታይ ክጅምር ምደለኹ ነይረ ኣነ እቲ ኣብ ደገ ዝነበረ ናትና ናይ ዲያስፖራ ኮሚኒቲ ወይ ናይ ደገ ሕብረተሰብ ስለምንታይ እዩ ኣብ ደገ ወፂኡ ቅድሚ ናፅነት ዝነበረ ኩነታት ምእንታን ትኻልእ ንኽበርሃልና ማለት እዩ ብዙሕ ሰብ ከም ዝፈልጦ ማለት እዩ መጀመርያ ኣብቲ ስሳታት ከምኡውን ሰብዓታት ዝነበረ እቲ ናይ ቃልሲ ምጅማር ድሕሪኡ እቲ ቃልሲ ተጀሚሩ ኣብቲ ማእከላይ ደረጃ ዝበፅሓሉ ግዜ ሽዑ ዝነበሩ ናይ ኢትዮጵያ ስርዓታት ሰባት ከበሳብሱ ዓድታት ከምድዱ ዝጀመርሉ ኩነታት እዩ ማለት እዩ እዚ ኩሉ ንፈልጦ ናይ ቁርደት ናይ ሓጀር ዶ ናይ በዓል ቢሻ ካልእ ንብሎ ማለት እዩ መዚ ምንዳድ ናይ ዓድታት ሰባት እንዳተደፍአ እንዳደፍአ ክወፅእ ጀሚሩ ሕጂ ሓደ ካብቲ ዘውፅኦ ናይ ጭቆና ይኹንብል ንኽእል ማለት እዩ ገለገለ ብትላዓሊ ዝነበረ ዝሓሸ ህይወት ዝነበሮ ሓለፋ ዝግበረሉ ዝነበረን ደገ ዝወፀ ነይሩ ክኸውን ይኽእል እንድዩ ግን በቲ ኣብ ላዕሊ ቁፅሪ ክትሪኦ ከለካ መብዛሕትኡ ተደፊኡ ዝወፀ እዩ ነይሩ ናብ ሱዳን ካብ ሱዳን ናብ ደገ ዝኸደ ማለት እዩ ሕጂ እዚ ናይ ዲያስፖራ ምንቅስቃስ ክንሪኦ ከለና ኣብቲ መጀመርያ ሱሳታት ዳርጋ ይነበረን ክትብሎ ትኽእል ኢኻ ወንተ ነይሩ እውን ዓብይ ኣይኮነን ነይሩ ምናልባሽ እቲ ምስቲ ሰውራ ዝተተሓሓዘ ነገር እዩ ኣብቲ ሰብዓታት እዩ ናብቲ ዝለዓለ ገፁ መፂኡ ማለት እዩ ድሓረይ ካብ ሰማንያታት ህዝባዊ ግንባር ነቲ ናይ ሜዳ መድረክ ምስ ተቆፃፀሮ ናብቲ ብራኸ መፂኡ ማለት እዩ ሕጂ እንታይ እዩ ነይሩ እቲ ናቱ ዓይነት ኣወዳድባ እንድሕር ኢልካ ብዙሕ ዝፍለ ኣይኮነን ካብዚ ናይ ሕጂ ዘለናዮ ማለት እዩ ኩሉ ግዜ እቲ ናይ ህዝባዊ ግንባር ኣወዳድባ ተሪእናዮ ኣብ ማሕበረ ኮማት ዝተመርኮሰ ኣብ ባህሊ ሰሚናራት ዘተኮረ ኣብ ኮሚታት እዩ ነይሩ ማዕረ ማዕሪኡ ዝተጠርነፋ ውዳበታት ኣብ ደገ እውን ነይረን እየ ከም ኩሉ ግዜ ሓንቲ ኣብነት ትመፅእ እዛ ኤሪትራያንስ ፎር ላይብሬሽን ኢን ኖርዝ ኣሜሪካ ትበሃል ወይ ኤርትራውያን ንናፅነት ኣብ ሰሜን ኣሜሪካ ትበሃል እታ ዝዓበየት ዝንጠንከረትን ንብላ ኩሉ ግዜ እያ ነይራ ምስ ሓለፍቲ ናይ ህዝባዊ ግንባር ፅቡቅ ርክብ ዝነበራ ኣብ መጀመርያ ሰብዓታት ዝመፀት ኣብቲ መጨረሻ ሰብዓታት ከዓ ደው ዝበለት ምክንያቱ ዘይተደልዩ ሕቶታት ክተምፅእ ጀሚራ ተባሂሉ ማለት እዩ ሕጂ ብሓፈሻ ክንሪኦ ከለና እቲ ውዳበታት ኣብ ማሕበረ ኮማት ዝተመስረተ ኣብ ገሊኡ ከዓ ከምዚ ዝበልኩካ ማሕበራት ንኣብነት ኤርትራውያን ንናፅነት ወይ ንሓርነት ኣብ ሰሜን ኣሜሪካ ዝበለ ኣብ ሰሚናራትን ማሕበረ ኮማትን ኣብ ባህልታትን ዝመፀይ ማለት እዩ እቲ ባህልታት ናይ ህዝባዊ ግንባር ባህልታት ናብ ደገ ዝኸድሉ ካብ ደገ ከዓ ናብቲ ሓራ መሬት ዝበሃል ክሪኡ ኢሎም ዝኸዱ እቶም ሓለፍቲ ወይ እቶም ንጡፋት ዝበሃሉ ኣባላት እዮም ነይሮም ማለት እዩ ምስ ዝተሓሓዝ ናይ ሓፋሽ ውድባት ዝበሃሉ ኮላይ ኣብ ደገ እዩ ነይሩ እቲ ታሪክ ክንሪኦ ከለና እዚ ናይ ሕቶ ቀያሕቲ ዕምበባ ወይ ኣብዚ እዋን እዚ YPFDJ እንብሎም ዘለና እቶም ቀያሕቲ ዕምበባ ናይ ባህሊ ናይ ከምኡውን ናይ ፖለቲካዊ ልቕሓት ዝበሃል ወይ ኢንዶክትሪኔሽን ክንብሎ ንኽእል ኢና በቲ ሓደ ወገን ዝነበሮ ኩነታት እውን ነይሩ ሕጂ ብሓፈሻ ክንሪኦ ከለና ኣብ ከምዚ ዝበልናዮ ናይ ማሕበረ ኮማት ናይ ንኡሳት ውድባት ከምኡውን ናይ ባህልን ናይ ሰሚናራትን ዝተማእከለ
ናብ ገንዘብ ንምውፃእ ፋንድ ማለት እዩ ካልእ ሓበሬታታት ሜዳ ንምሕላፍ ከምኡውን መሳርሒታትን ኣድላይ ተኮይኖምን ክሳብ ናይ ምስላፍ ዝኸደሉ ኩነታት እዩ ነይሩ ማለት እዩ ከም ንኣብነት ኩሉ ግዜ ትጥቀስ እንታይ እያ ንኣብነት እዞም ኤርትራውያን ንሓርነት ኣብ ሰሜን ኣሜሪካ ዓመታዊ $1 ሚልዮን ከባቢ የበርክቱ ነይሮም እዩ ዝበሃል እታ $1 ሚልዮን ኣብቲ እዋን እትሪኦ ከለካ ብጣዕሚ ዓብዪ እዩ እዚ ኣብቲ ርእሲ እቲ ፅሑፋት ኣብ ርእሲ እቲ መሳርሒታት ዘበርክትዎ ዝነበሩ ኣብቲ ርእሲኦም ገሊኦም ከይዶም ዝስለፍዎ ዝነበሩ እዩ ስራብ ኢለን ጥቡቅ ይቀኒለይ ሳሚ ምናልባት ከም ነባሪ ቋሚ ነባርነት ዘለዎ ኢስታብሊሽ ዝኾነ ናይ ዲያስፖራ ኮሚኒቲ ከይከውን ክእል እቲ ኣብ ኣርባዕታት መጨረሻ ኣርባዕታት ካብ 50ታት ዝጀመረ ናይ እቶም ኣብ ኤግዛይል ዝነበሩ ኣብ ስደት ዝነበሩ ኣብ በዓል ካይሮ ዝነበረ ምንቅስቃሳት እውን ሓደ ኣገዳሲ ተራ ከም ዝነበሩ እቲ ናይ ፖለቲካዊ ቃልሲ ናይ ኤርትራን ምስኡ ስዒቡ እውን ዝመፀ ብረታዊ ቃልሲ እውን ሓደ ኣገዳሲ ተራ ዝነበረስ ናይ ዲያስፖራ ተራ ይውን ማለት ኣብ ስደት ኮንካ ዝግበር ዝነበረ ምንቅስቃሳት እዩ ናይ ቦሎኛ ናይ ጣልያን ዝግበር ዝነበረ ፌስቲቫላት ከም ዝነበርካ ሓደ ካብቲ ኣገዳሲ ተራ እቲ ዲያስፖራ ኤርትራ ዝፃወቱ ኣብቲ ጉዕዞ ቃልስን ናፅነት ኤርትራ እዩ ማለት እዩ ስለዚ ፅቡቅ ጌርካ ገሊፅካ ይቀኒለይ ምናልባት ኣብ ተወሳኺ ካብኡ እንድሕር ኣሎ ኮይኑ ብፍላይ ምናልባት ድሓር እውን ስዒብና ክንመፅኦ ንኽእል ንኸውን እንታይ ይመስል ትፍልልይ ናይ ቅድሚ ናፅነት ዝነበረ ናይ ዲያስፖራ ምንቅስቃሳት ፍልልይ ክብል ከለኹስ እንታይ እዩ ማለት እዩ ናይ ቅድሚ ናፅነት ዝነበረ ናይ ዲያስፖራ ምንቅስቃሳት እንታይ እዩ ዝነግረና እንታይ እዩ ዘርእየና እዚ ሕጂ ዘሎ ናይ ዲያስፖራ ምንቅስቃሳት ከንታይ የርእየና ምስታ ቀዳመይቲ ሕቶ ጥራሕ ኣታሓሒዝካ ሳሕስር ኣቢልካ ተወሳኺ ሓሳብ እንድሕር ኣሎ ኮይኑ thank you ተሳለም ሳሚ ሳሚ ድሕረ ባይታ ፅቡቅ ገይሩ ንገሊፅና ምናልባት ንኣሽቱ ፖይንትስ ክኾና ዝኽእላ ዝብልአን ኣነ እቲ ናይ ዲያስፖራ ፖለቲክስ ቅድሚ ናፅነት ዝነበረ ዕጡቕ ቃልሲ ኣብ ውሽጢ ሃገር ዝነበረ ንምሕጋዝ እዩ ዝካየድ ነይሩ ማለት እዩ ሽዑዝ ሓደ ዕጡቕ ኣርምድ ስትራግል ነይሩ ማለት እዩ ኣብ ውሽጢ ሃገር ከምዚ ናይ ሕጂ ሬዚስታንስ ጥራይ ኣይኮነን ነይሩ ካልእ ኣብ ውሽጢ ሃገር ሓደ ኣክተር ነይርዎም ማለት እዩ ንዕኦም እሶም ሳፖርት ዝገብርዎ ሓደ ነገር ማለት እዩ ካልእ እውን ከምዚ ሳሚ ክብሎ ፀንሐት ዲስፕሌስመንት ካብ ኤርትራ ምውፃእ ንባዕሉ ኣብ ከባቢ ኤርትራ እዮም ነይሮም እቶም ዝበዝሑ ኣብቲ እዋን እቲ ሕጂ እቲ ጂኦግራፊካሊ ክንሪኦ ከለና እቲ ምንቅስቃሳት ንብሎ ዘለና ከምዚ ዝበልካዮ ማለት እዩ ኣብ በዓል ካይሮ ኣብ በዓል ሱዳን ኣብ በዓል ኢትዮጵያ ንባዕሉ ማለት እዩ ወላ የመን ዲና ክንብል ካልኦት ደንጋልፍ ስቴት ዝበሃላ ከዓ ማለት እዩ እቲ ዝበዝሐ ህዝቢ ኤርትራዊ ነይሩ ማለት እዩ ቀንዲ ሰፖርት ኣብ ጎረባብቲ ሃገራት ኮይኖም ኣብ ብቀረባ ዝከታተልዎ ዝነበሩ ማለት እዩ ብቀረባ ይከታተልዎ ነይሮም ነቲ ኩነታት ኣብ ኤርትራ ዝካየድ ዝነበረ ማለት እዩ ምስ እውን ተንጎራብቲ ሃገራት እውን ዓብዪ ሓገዝ ነይርዎን ፕላትፎርም ማሃብደን ከም በዓል ሱዳን ማለት እዩ ካልእ ሪሶርስስ ደን ክህባ ካልእ ብዙሕ ሓገዛት ገይረን ክኾና ክእላ ነይረን ካብቲ ሂስቶሪካል ንሪኦ ዘለና ማለት እዩ እዚ ከም ሓደ ፅቡቅ ደገፍ ክኸውን ይኽእል ማለት እዩ ብካልእ ፖፑላር ሰፖርት ነይርዎ ብፍላይ ኣብዘ ሚድል ኢስት ሃገራት ማለት እዩ ካልእ እቲ ቃልሲ ንባዕሉ ናይ ልኡላውነት ቃልሲ ነይሩ ናፅነት ቃልሲ ካልእ ዲፈረንት ቃልሲ ካብዚ ሕጂ ንብሎ ዘለና ማለት እዩ ከም ስትራቴጂ እንታይ ስትራቴጂታት ነይርዎም ተቀዳማይ ትሕቶኻ ክምለስ ተስፋ ኣለም እንታይ ዓይነት ስትራቴጂታት እዮም ፈለው ትገብሩ ነይሮም ትብል ሕቶ ኩሉ ግዜ እዞም ሕጂ ብስልጣን ዘለዎ ኤርትራ ዝብልዎ እንተልዩ ሃገራውነት ብዘይ ሃገር ኣብ ምፍጣር ዘተኮረ ቃልሲ ነይሩ ወይ ስትራቴጂ ነይሩ ስትራቴጂና እዮም ዝብሉ ነይሮም ማለት እዩ ስብሓት ፍሬም ቀደም ብዙሕ ግዜ ክደጋግማ ሰምዖ ነይረ ማለት እዩ ሃገር ዘይብልና ከለና ሃገራውነት ምህናፅ ናይ ናሽናሊዝም ምህናፅ استراتيجينا نختل نيرنا دقة يوم دبل نيران مالتي كله تبرتاو قالسي مخانن بعلو كله أرمد ستراجل كم تعقدي مخلوص أنا حكو سون كم حدا استراتيجي مالتي تنزو على خالد تقاس كاون حدا بويتيك دخون خستاي نيرو معاد فيستيفالات درفتات بسنة طباباو من قدس بحجز النبري مالتي أبزوان حجين ترين أجل ولا فيستيفالات كلهم بس يا إيرترا دلو ريجيميون كنترول الدخانو مالتي دون እቲ ኦፖዚሽን ዝበሃልሲ ብዙሕ ፌስቲቫላት ወይ ብዙሓት ናይ ኣርቲስቲክ ዝኾኑ ስራሓት ኣይረኣናን ከምቲ ናይቲ መንግስቲ ዝገብሮ ማለት እዩ ምክንያቱ እቲኦም ኦልሬዲ ኤስታብሊሽ ዝኾነ ክስታይ ኣለዎም ማለት እዩ ቅድሚ ሕጂ ካልእ ከምዚ ሳሙን ኣቐዲሙ ጠቂስዎ ፀኒሑ ሓደ ኮሚኒቲ ሊደርሽፕ ነይሩ ብማሕበረ ኮማት ድዩ ካልእ ኣብ ዝተመስረተ እቲ ሊደርሽፕ ናይቲ ኣብ ግዜ ሰውራ ዝነበረ ናይ ዳያስፖራ ፖለቲክስ ማለት እዩ ካልእ ኣብ ገለ ፅሑፋት እውን ናይ ኣብነት ናይ ፕሮፌሰር ጋይም ክንሪኦ ንኽእል ኢና
ተስፋ ናይ ናጽነት ንባዕሉ ሓደ ፓወርፉል ክስታይ ነይሩ ማለት እዩ ተስፋ ሲቲ ሆፕ ዝበሃል ንባዕሉ ሓደ ዓቢ ኢንግሪዲየንት ናይቲ ናሽናል ሙቭመንት ወይ ናይ ሞቢላይዜሽን ነይሩ ገለ እዩ ዝብል ማለት እዩ ሕጂ ነዚአና ኣልዕለም መሓልፍ ኮን ثانك يو يعني اللي هي እቲ ሞፀይና ምናልባት ዘለዓልከ ሕቶ እንታይ ቀደም ዝነበረ ሃገራውነት ብዘይ ሃገር ማለት ስልኡላዊ ፖለቲካዊ ተፈላጥነት ዘይብላ ሃገር እናሃለወት ከላግጥ ሃገራውነት ዝብል ስምዒት ኣብቲ ርእሲ ናይቲ ህዝቢ ናይቲ ዝጭቆን ዝነበረ ናይ ህዝቢ ኤርትራ ተፈጢሩ ነይሩ ማለት እዩ እቲ ተስፋ እቲ ኣስፒሬሽንስ ናጽነት ልኡላውነት ንርእሰ ምምሕዳር ዝነበረ ኣብኡ ኣብቲ ርእሲ ናይቲ ሰብ ነይሩ ማለት እዩ ንዕኡ ኢሉ ከዓ መስዋዕቲ ይኸፍል ነይሩ ከም ንሳሚ ዝበሎ ካብ ደገ እውን ወፂኡ ማለት እዩ ትምህርቲ ቋሪፁ ዝነበሩ ክሳይ ገዲፉ ናብ ደገ ኣብቲ ግንባራት ኣብቲ መሳርዕ ናይ ተቐስስ ዝተሳተፈ ብዙሕ ኤርትራዊ ኣሎ ማለት እዩ ሕጂ ካብቲ ሃገራውነት ብዘይ ሃገር ናብ ሃገራውነት ብዘይ ህዝብን ብዘይ ልኡላውነት እዩ እናሰጊድና ዘለና ማለት እዩ እዚ ድሕሪ ናጽነት ዘሎ ፖለቲካዊ ሓቅነትን ኩነታት እናትና ካብቲ ቀደም ዝነበረ ሎፍቲ ዝኾነ ሓሳባትን ድሌታትን ሕልምታትን ናብዚ ሕጂ ዘሎ ልኡላውነት ሃገራውነት ብዘይ ህዝቢ ብዘይ ልኡላውነት ናይ ህዝቢ ኣብ ምህናፅ ኣብ ንዑ ክድርዕ ኢሉ ዝሕስብ ናይ ሓተታ ምግቢ ጥራሕ ኮይና ተሪፍና ኣለና ማለት እዩ ምናልባት ናብ ድሕሪ ናጽነት ከም ዝኣክብማ ሕጂ ናጽነት ምስ መፀ ከምቲ ዝፍለጥ እቲ ድሌት እቲ ሸውሃት እቲ ተበክሶ እቲ ቅርብነት ኩሉ ነይሩ ማለት እዩ ከምኡ ዝተሓሓዝ ከዓ ካብ ደገ ዝወሓዘ ኣካል ናይ ዲያስፖራ ነይሩ ስለ እንታይ ይመስልቲ ኣብ ፖለቲካዊ ኩነታት ድሕሪ ናጽነት ኤርትራ እቲ ፖስት ሊበሬሽን ኤርትራ ዝነበረ ተራን ተሳትፎን ናይ ዲያስፖራ እንታይ ይመስል እቲ ኩነታት ናይ ዲያስፖራ ምስ ሃገሮም ምስ ኤርትራ ዘለዎም ዝምድና ተራ ኣበርክቶ ወይ ምዝሓብ እንታይ ይመስል ኣብ ዝሓለፈ 30 ገለን ዓመት ዝረኣናዮ ኩነታት ትዕዝብትታት ከምሳም ምናልባት ከዓ ጅምር هو ካብዘን ህያብ ዝበለን ፒክ እንድሕር ጌርና እተን ክልተ ነገር ኮኔክት ዝኾናልና እንታይ ሓደ እቲ ብዘይ ሃገራውነት ምጥራይ ወይ እቲ ኣብቲ እዋናዊ ገጽካ እንድሕር መፂኻ እዚ ኢማጂንድ ኮሚኒቲስ ንብሎ ናይ ቤኔዲክት ኣንደርሰን ዓይነት ማለት እዩ ሕጂ እቲ ካልኣይቲ ከዓ ምስኣቱ ተሓሓዝ ነገር ከዓ እንታይ እያ እታ ተስፋ ዝበላ ማለት እዩ ንኣብነት ኣብቲ ቅድሚ ናጽነት ከባቢ 450,000 ዝኾኑ ኤርትራውያን ስደተኛታት ኣብ ሱዳን ጥራሕ ነይሮም ከም ዝበዝሑ ማለት እዩ ካብቲ ከባቢ 3 ሚልዮን ንብሎ ማለት እዩ ኢትዮጵያ ዘለዎ ከይቆፀርካ ሕጂ እቲ ዝዓበየ ናቶም ተስፋ ከባቢ ሱዳን ዘይምርሓቆም ዝብለዎም እንታይ እዩ ኮርስ ዝጠዓሞም ኩሉ እዮም ግን ናጽነት ክትመፅያ መዓድና ክናትና ዝብል ተስፋታት ነይሩ እቲ ካልኣይ ከዓኒ ኦልሬዲ እዞም ኣብ ደገ ዝነበሩ መብዛሕትኦም እቶም ኤርትራውያን ንነብሶም ካብቲ ናይ ኢትዮጵያዊ መንነት ኣውፅኦም ወላቶም ኢትዮጵያዊ መንነት ዝሓዙ ከም ኤርትራውያን ገይሮም ቆፂሮም እዮም ሕጂ እቲ ድሕሪ ናጽነት ድመፀ ኩነታት ኩሎም ኣብ ሙሉእ ዓለም ዝነበሩ ኤርትራውያን ከም ዝገለጽካዮ ኣብ ከባቢና ዝነበሩ ኣብ ሱዳን ሓደ ሓያል ከዓ ሚድል ኢስት ነይሩ ኣብ ኢሮብ ኣብ ኖርዝ ኣሜሪካ ኩሉ ሽዑ ድመፀ ተስፋታት እንታይ እዩ ናጽነት ኮይኑ ዓድና ክናውቲና ሓንቲ ናትና ልኡላውነት ዝኾነት ሃገር ረኺብና ኣለና ኣብቲ ዳግመ ህንፃ ክንሳተፍ ኢና ዝብል ስነ ሓሳብ እዩ ማለት እዩ ብዙሓት እውን ኣትዮም እዮም እንድሕር ሪኢኻዮ ንኣብነት ካብ ሱዳን ካብቶም 450,000 ገለ ንብሎም ዘለና ከባቢ 139,000 ናብ ኤርትራ ተመሊሶም እዩ ብሎም ፀብፃብ ተሪኢኻ ካብ ካልእ ኤውሮጳዊ ሃገራት ከማን ከምኡ ኩሉ ሕጂ ኣብቲ ናብ ኤርትራ ምስ ኣተው ግን ወላቲ ክሳብ 97 ዝነበረ ኩነታት ናብ ደሓን ዝነበረ ኩነታት ስለ ዝነበረ ገሊኦም ፀኒሖም ገሊኦምን ቀልጢፎም ናይ ዝተመለስሉ ኩነታት ኣሎ ሕጂ እቶም ኣብ ዲያስፖራ ዝነበሩ ከምዚ ትብሎም ዘለካ ከናቶም ተራ እንታይ እዩ ነይሩ እንድሕር ኢልካ ኣብ ዝበዝሐ ሓደ ናብቲ ከምቲ ተስፋ ዝግበርዎ ናብ ዓዲ ንምእታው ወይ ናብ ዓዲ ኢንቨስት ንምግባር ወይ ካብ ዓዲ ከይድካ እቶም ፕሮፌሽናላት ኮይኖም ከዓ ከመይ ገይሮም ዘገልግልሉ መገዲ ምድላይ እዩ ነይሩ ማለት እዩ ብኡ መጠን ከዓ ብዙሓት ከገልግሉ ንዓዲ ኣትዮም ብዙሓት ከዓ ብማተርያል ድዩ ብካልእ ድዩ ከመይ ጌርና ኢና ንሕግዝ ኣብ ዝብልሉ ኩነታት ተፀሚዶም እዚ ማለት እዩ ድሕሪኡ ምናልባሽ ዝመፀ እዚ ካልኣይ ሕንጎት ጎፅ ናይ 98 ናይ ኤርትራ ናይ ኢትዮጵያን ኩናት መፅኡ ኣብኡ ከዓ ከም ዝረኣናዮ ተራ ዲያስፖራ ናብቲ ናይ ቀደም ዝነበረ
ኩነታት ተመሊሱ ማለት እዩ ምክንያቱ እቲ ክነምፅኣ ዝበልና ሃገር መፅያ ሕጂ ከዓ ናብ ሓደጋ ተኣቱላ ዝብል ስነ ሓሳብ ስለ ዝመፀ ከመይ ጌርካ ነዚ ኩነታት ናብ ዝሓሸ ነገር ተምፅኦ ወይ ከመይ ጌርካ እዚ ኩነታት ክሳብ ዝሓድእ እቲ ኤርትራዊ ሰራዊት ኤርትራዊ መንግስቲ ኤርትራዊ ህዝቢ ከመይ ጌርካ ትድግፎ ናብ ዝብል ወርቂ ኣዴታት ወርቀን ናብ ምውፋይ ቦንድ ናብ ምግዛእ ወፍያታት ኣብ ምግባር ልክዕ ከምቲ ናይ ቅድሚ ናፅነት ዝነበረ ናብ ዓቢ ፒአር ወይ ህዝባዊ ርክባት ኣብ ምፅማድ እዮም ኣትዮም ማለት እዩ ሕጂ ክሳብ ከባቢ 2000 ዝነበረ ኩነታት ታሪኻ መብዛሕትኡ ኣብ ከምዚ ኩነታት እዩ ነይሩ እቲ ድሕሪ 2000 ዝመፀ ፖለቲካዊ ኩነታት ምናልባሽ ቀኒሕና ክንሪኦ ንኸውን ከይነውሕ ሽዑኡ ነቲ ዝነበረ ዲያስፖራ እውን ዳርጋ ኣብ ምክፍፋሉ ገፁ እያ ብተወሳኺ ትሕዳሉ ኮይኑ ምናልባት ንኣሽቱ ፖይንት እንታይ መወሰኽኩነ ከምዚ ንሳብ ዝበለን ተስፋለም እቲ ናይ ዳያስፖራ ፖለቲክስ ድሕሪ ናፅነት ቁሩብ ድሕሪት ከም ዝተረፈ ምተገምገመ ምበልኩኖ ማለት እዩ ብፍላይ ድማ ቦታሲ ንሃገር ወላ ሓንቲ ክስታይ ብሎም ብፍላይ እቲ ኦፖዚሽን ዝበሃል ክፋል ናይቲ ዳያስፖራ ፖለቲክስ ማለት እዩ ኣብ ውሽጢ ሃገር ቦታ የለን ሊንክ የለን ማለት እዩ ካልእ ዕድል እውን ኣይተዋሃቦን ማለት እቲ ኤርትራ ዘሎ ኣብ ኤርትራ ዘሎ ስርዓት መንግስቲ ኮይኑ ዘሎ ኤርትራ ነቲ ዳያስፖራ ዝነበረ ፖለቲክስ ቀደም ከም ሰውራ ኮይኑ ዝቕልሶ ስለ ዝነበረ እቲ ሊንክ ዝፀንሐ ሕብረተሰብ ሕጂ ስቲል ገሊኦም ክወክትብሉ ዘለዎም ምስ ኣለዉ ማለት እዩ ካልእ እውን ቀንዲ እቲ ኣብ ኤርትራ ዘሎ ስርዓት ዝሰርሓሉ ነገር እንተልዩ ኣብ ውሽጢ ሃገር ዘሎ ህዝቢ ብንጥፈት ካብዚ ኣብ ዳያስፖራ ዘሎ ከም ዝፍለጥ ተገይሩ ማለት እዩ እዚ ክልል ንክንሪኦ ንኽእል ኢና ብምዕፋን ዲ ሶሻል ሚድያ ዲ ካልእ ነገራት ኮኔክሽንስ ኮሚኒኬሽን ዝበሃል ካት ብምግባር ኣብ ውሽጢ ኤርትራ ዘሎ ህዝብን ኣብ ዳያስፖራ ዘሎን ሊንክ ከም ድብታኽ ተገይሩ ማለት እዩ እዚ ሓደ ዓብዪ ፅልዋ ኣለዎ ማለት እዩ ፖለቲካ ሕጂ ከምቲ ኣቐዲምና ክንብሎ ፀናሕና ካብ ዓዲ ርሒቑ እዩ ዝግበር ዘሎ ሕጂ ማለት እዩ እተን ኣብ ጎረባብቲ ሃገራት ንብለን ዘለና ዕቁባና ዝነበራ ከም ፕላትፎርም ኮይነን ዝጥቀመለን ዝነበረት ዳያስፖራ ፖለቲክስ ቀደም ሕጂ ንባዕለና ውግእ ናብ ካልእ እየን ዘለዋ ማለት እዩ ኤርትራውያን ከዓ ርሒቕና ኢና ንስደት ዘለና እቲ ናይ ስደት ፀገማት እውን እንዳባእሰ ይትመፅእ ዘሎ ማለት እዩ ካልእ ናይ ዳያስፖራ ፖለቲክስ ኣብዚ እዋን እዚ ምናልባት ዓቕሚ ድሩት ኮይኑ ዝረኣየኒ ንዓይ ማለት እዩ ከምዚ ብጌጋ ትርጉሞ ክህሉ ክኸውን ምናልባት ክንቲ ዓቕሙ ከም ሪሶርስስ ብዙሕ ሪሶርስ ዘለዎ ኮይኑ ይስማዓንን ማለት እዩ ከምኡውን ጀነሬሽን ጋፕ እውን ንባዕሉ ሓደ ካልእ ከምዚ ድሩት ዝኾነ ሪሶርስ ኢልካ ክትሪኦ ትኽእል ኢኻ ወይ ባእታ ኢልካ ክትሪኦ ትኽእል ትኸውን ምናልባት ክረአ ዝኸውን ማለት እዩ ከምኡ ኣነ ብኸመይ ምራእኽዎ እቲ ዳያስፖራ ሙቭመንት ንባዕሉ ንነዊሕ እዋን ዝፀንሓ ተቃወምቲ ውድባትን እዘን ናይ ሕጂ ዝመፃ ዘለዋ ሓደሽቲ ፖለቲካውያን ምንቅስቃሳትን ወይ ፖፑላር ሙቭመንትስ ክንብለን ንኽእል ኣብ ከምአን ፍልልይ ዘሎ ኮይኑ ይስማዓኒ ማለት እዩ እንተን ነዊሕ ዝፀንሓ ተቃወምቲ ውድባት ኣብ መሰረታዊ ስርዓታት ናተን ከምዚ ፕሪንሲፕል ስትራቴጂስ ገለ ዘለዎን ይመስላ ምናልባት ማለት እዩ ፅቡቕ መርሕነት ግን ኣብ ግን ከዓ ድኹም ሰዓብነት ማለት እዩ እቲ መርሕነት ጥራይ ዘይኮነን ባዕሉ ሰዓቢ የድልየካ ማለት እዩ ሰዓብነት ሕጂ ካብቲ ናይ ቀደም ጥራይ ዘይኮነ ካብዞም ሕጂ ዝመፁ ዘለዉ ሰዓብነት ብዙሕ ረኽባ ኮይኑ ይስምዓንን ማለት እዩ ንነዊሕ እዋን ካብ ሃገር ልዕሊ 60 ዓመት 70 ዓመት ገሊኦም ክኾኑ ክእሉ እዮም ካብ ሃገር ተፍልየን ስለ ዘለዋን ባዕለን ኣብ ሃገር እንታይ ይግበር ከም ዘሎ ብቐረባ ናይ ምክትታል ዕድል ብዙሕ ዘይረኸባ ክኾና ክእላ እየን እዘን ሎንግ ስታንዲንግ ዝኾና ናይ ተቃወምቲ ውድባት ንብለን ዘለና ማለት እዩ ካልእ ተሳትፎ ናይ መንእሰያት ኣዝዩ ድሩት ዝመስል ብግቡእ ዋላ ዝተፀንዐ ሓበሬታ ከምፅእ እንተዘይከኣልኩ እዘን ናይ ሕዲ ሓደሽቲ ንብለን ዘለና ምንቅስቃሳት ንኣብነት ኣክል ዲና ክንብል ዋላ ካልኦት ዞም ሕጂ ዝመፁ ማለት እዩ ብርጌድ ንሓመዱ ወሲኽካ ማለት እዩ ኣዝዩ ክስታይ ብፍላይ ኣብዘን ዝሓለፈ 4 ዓመታት ብዙሕ ሙቭመንት ተካይዱ ማለት እዩ ብዙሕ ዝተመቃቐለን ዝተሓምሮገን ዓይነት ሙቭመንት ዝጅምርን ሓንሳ ዝጠፍእ ሓንሳ ይስሕል ይቀያየር ኣሎ ማለት እዩ ድልዱል መልሕነት ዘይብሉ ግን ከዓ ብብዝሒ ሰዓብነት ዘለዎ ኮይኑ ይስማዓኒ ንዓይ ማለት እዩ ብደገ ክትሪኦን ከለካ ሕፅረት ሪሶርስስ ከምታ ቀዲመ ክብሎ ዝፀናሕኩ ስትራቴጂካሊ ናይ ምሕሳብን ናይ ምቅላስን እቲ ሊደርሺፕ ሮል ንባዕሉ ቁሩብ ድርት ዝበለ ይመስል ስቲል ኣብ ከም ሓንቲ ነጥቢ ክንሪኣ ንኽእል እውን ኣብ ቃንዛን ኣብ ትራማ ናይዞም ሕጂ ሳፈር ዝገብሩ ዘለዎ ወይ ከዓ ዝሳቀዩ ዘለዉ ህዝቢ ኣብኦም ዝተመርኮሰ ዓይነት ከምዚ
بعد شيلن ببن عم ندبي سلال بوليتيكس تقول كم عينة بوليتيكا وين يسمع لنا مالتي بفلاي أبز غلبة زرعنا يوم مالتي. Thank you. Yeah. صبو نساهم زيادة خسائر قبل حاسب زنبركو فتو صبو غير خسائر كيا من البعض سهم حرالي سامي انتاي عبز حلفة كم زي يفكر سن حسب عبز حلفة كلت عامة قالني قبل نقول زنبرنا ناي شامع علال حدا ناتنا حفشة وتعزبتي لنا نكفلو زنبرنا ولا عجاش ناتنا وتوصلنا زنبرت زي تجاكي دروت زغنا بوليتيكا وتساتفو نايتي دحري كل تشريح كل تشريح ندحر مسيا بيترا زنبر بوليتيكا هنا تتحيزو نفس الدت زمرح نفس الدت تجدد ناي منسينا إرترا دروت زغنا بوليتيكاوي ستافو بوليتيكال بارتيسيبيشن أبتن هي كتاب سنة زنبر بوليتيكا وسلفتها كان برجساو بوليتيكاو منقساسات وجلتاتن دروت زغنا تساتفو خمس زنبر كم زولوينا قبل ما نحن أصلا تزتنا كافينا تمخنيتات كأن قلصونينا مستناي سدت حقوز مستبزلو نابرا زوحد أكا كالي بوليتيكا كالي تعزب تتابعون كل خلاف بحافشة ناي دنبه تعاومو كل زغل أقابتات دي كخون قال هنا تاسن زرزرني أنا خبتي تاي كخون زي الساعة فوق قال لنا نحسن لنا ما نتحجقل كم زي يابسبو غير زغل عبد خلت سلس عملت أربعة عملت من البعض كخون مسناي كنت عشان عسر تحمشتن سشدشن زنبر ناي جنبا بوليتيكا منقساسات سلماو سلفتات أستراليا أمريكا كانت حاجات نبكالت على بوتاتاتن زقبر زنبر بوليتيكا منقساسات نايدياس برا خندريو خلنا نساتم يمزم حجي تحرنا سنة دحري كلتشي تسودو إرتراوين مدارجا زمرحوه مالت دبوه زمرحوه تنقساسوه وكل مداياتو بزء مالتي نساتم نايا أكل كم زيادة استقصوا حجون زنا يبكي عندنا سؤال خندريو خلنا يلون مالت أكون كابتن ناي كلام دياسبورا ست زقبرو ناي دياسبورا يلون مالت أكون جن ببزح خندريو خلنا تم جزء تم فيس ناي زحجي سلسلة 4 عمد زولو حزباو ندري تم كاركتشي حنا دحار زوزو حدش سدتنياتات يموصل حج انتاي سيريني كم زيادة بقول انتاي داني رمو نحنا دينا بتتعزبتنا تساتفو خلو خنريو ايكا أننا نيرنا وي كلت كم تزامد تمعداوي parallel زخون تساتفو ايكا نيربتن زنبرا مسناي قدمنا سنتات حيزبون ناي دياسبورا ناي تعاوم منقساسات ولا حتى ساعة حدا مجميرو كسايز قبرا مسان سنتاي كمزي ناي موددان تاع شكر دنيرو يخون انتاي قاتي مزولوتي انتاي حدا كمز ترنين بوينت كمز نتبا مقايرو نيرو اللي بسخة سلسة عمت مالتي أجي حدش نحرقون ستوريوزي تنزنبرا بخمي أب تكبر أب حدا معلا خو علي خير بحسب بمسرح مالتنا بن بمسمار دي وين السمو بحسب صر حاله من قدتات حاسس بمباسي بخمي أب حدا effective أدمعي زخونة ناي دياسبورا عالسي خير لكن كلتا نقرات ينزلون تاي زرينا انتهي كخبر من البت ولا خلتيهم تمارس مساعدة الجوات وغيره سامينا وأخملس أنا انتهي زبل من الباش كم زبل خاك ساب كلتا حدا زنبرا خلاتات تناي دياسبورا زنبرا حيل مبزحتو من الباش نشتاي ماينوريتي على زريعو خوبن خاليو جن عبت زنبرا ناي إرترا حداشا زبل إرترا كاب دقة سقات متيوالو مو سقات زي مجمرة إلا لو عبد زبل كناتات تتأميد نيرو هجي ندحريت تماليسكا كتريو خلقا بهجي زلنا حبريتا عب 9 كلتن 9 3 9 4 كساب 9 7 عب زنبرو خناتات وكينات عب زي نبرو لخناتات مالتي عب وان تزنبره حزباو ግንባር ወይ ጊዜያዊ መንግስቲ ኤርትራ ንጹህ ማለት አይኮነን ሰባት ብዘይ ፍርዲ 10 ነይሩ ይጨውን ነይሩ የብል ነይሩ ግን ክልተ ነገር ነይሩ ነው ናብቲ ግዜ ሓደ ማሕበራውን ፖለቲካውን ካፒታል ነይሩ ህዝባዊ ግንባር ወይ ጊዜያዊ መንግስቲ ኤርትራ ዋነት እዚ መንግስቲ እዚ ደሙን ከፊሉ ዓጽሚ ከስኪሱ ናጽነት ዘምጻእ እዩ ስለዚ ነታ ሃገር አበይ ዳይሬክሽን ክትወስዳ ከም ዝኾነ ናቱ ዝኾነ ቪዥን ኣለዎ تميلنا نرأيو سكي جس منينا نحنا نزخن الزاربو أبزبل عينت أتحساس بانيرو كابت زبزح كفال لا يتزق بالكاليو هذا حدا توم
أبتوان كريتيكال زري ولا دع ناس يمسد أمبر أبتي ديمقراطية أجابك قعدت اللون الزبحال نبرس فليت كادخا أركب كادخا أبي نيركات مالي إلكا رسوم زهر رملو زنبري هجي بحفش تقاومه كم حاجات وكم كدعات أبزر رأي له زنبرة كناتاتي مالت بتي زبزح حبرة السبيع زبل الله هجي بت ماينوريتي تطرح لكون وي بت منجست تطرح لكون أب كم زو كناتات كتقاوم وينت منجستي كتنقفه بعاتي حتى كا دحار كعني سعابو خمزي بليك أنت هاي قبرنا بزبل كاب تصفى مقرات توصل كتقل على لك هجي زتي مسارتاوي كناتات زنبرة مسلمي قال أي كأتنا نبدأ زنبرة نالباش وحدات سلفتات تقامتي جلز بحالا تستند على النيران ناي كمز ناي كوليجس ناي محازوت عينت كوينا نسمع خام هنياتو أبتي حفشة وهزب كسر ساعي كالان تنكسر ساعي خالاون أبتي زنبرة خناتات قالي أنت منقصت كمالو زنبرة ناي ميديا استراتيجي خون خالي بناي ويانا تنكسريروم يموتنا له كمز قبرو نزبل من الباش قالت قامتو ناونيروم دي ما ينورون الزيتات هجي بحفشات ناي منقص زنبرة ناي بروباغندا ماشين نقول تصط أبيلوية أبترس زنبرة بوليتيكاوي كابيتال وي محبراوي كابيتال هجي أنت هاي تغيرون نابز بالحتو انتايو زوم دحر خليت شح زوت مبزحتهم زوم هجي تبلهم دلخانة زلو بوليتيكاو هنا تاز قل سوا زلو نزلو سلفتات زقيس زقل سوا دلو توم قداي نايتي كونتات زقون يوم تي زنبرة كونتات يوم ما يمكن يوم ما يوم تزنبرة تقطر يوم ما يوم تزنبرة ناي من تهدو صور يوم ما يوم تأمي ما مثل حجري لهم زخود زنبرة يوم من الباش من مستيق مي كونتات زنبرة بحلف عب 19 عتن ناي مرجع ناي قوا ناي قل زبحال زنبرة تسفاتات تأمي يوم تسفات تتنقم سباتي هجي enough is enough زبل يوم مالتي يجب بخلته عصب بابلنا هريو خلنا حدث ناي منغست زنبره محبراوي بوليتيكاوي وي كال زنبره كابيتالات تصنقيقو توديو قال اي كاتزب زنبره عقل خا تصنقيقو توديو يجي ابزيو زمت زلوت يجي زمت زلوت يا من أربعة أبزانا سامد والنتايم وصفنا እቲ ሶሻል ሚድያ እቲ ኮሚኒኬሽን ስትራቴጂስ ንባዕሉ ገለ ግደ ነይርዎ ክኸውን ይኽእል እዩ ብፍላይ ኣብዘን ዝሓለፋ ዓመታት ማለት እዩ ሶሻል ሚድያ ተጠቂምካ ብዙሓት ፎሎወርስ ምጥራይ ክኸውን ይኽእል ናትካ ኣይድያስ ኣብኡ ኢንቨስት ምግባር ክኸውን ይኽእል ብብዙሕ ተጠቂሞምሉ ክኾኑ ይኽእሉ እዮም ከምኡ ይረአ ማለት እዩ ብብዙሕ ክስታይ ባትልስ ከም ዘሎ ንርኢ ኢና ኣብ ፌስቡክ ኣብ ካልእ ኣብ ዩቲዩብ እቲ ክስታይ ኮምፒቲሽን ከም ዘሎስ ንርኢ ኣለና ማለት እዩ እቲ ካልእ ምናልባት እቲ መንግስቲ ንባዕሉ ኤርትራ ዘሎ ስርዓት ገዛ መፅኡ ዳርጋ ዘኩሕኩሓና ኣሎ ማለት እዩ ኤቭሪ ሲቲ ኣብ ኤሮፓ ተን ዓበይቲ ክስታያት እንዳመፀ ፌስቲቫል ገንዘብ ክፈልቲ ኤክስፕሎይቴሽን ኮንቲኒ ገብር ኣሎ እቲ ኣደዳ ስቅያትን ሓዘንን ዝገበረካ መንግስቲ ኣብዚ ከዓ መፅኡ ሲዒብና ኣብ ደገ ገዛና መፅኡ የኩሕኩሓና ኣሎ ማለት እዩ ሕድስ ከመይ ጌርካ ሪስፖንድ ትከውን እንታይ ዓይነት ሪስፖንስ እዩ ዘለዎ ሰብ እዚ ዝኩሉ ተሳቂዮም በዓል ሊብያ በዓል ሳይናይ ኣብ ካልእ ሳሕራታት ዝጠፍኡ ኣሕዋቶም እንዳጠፍኡ እቶም ሰርቫይቭ ገይሮም ኣብዚ ክበፅሑ ዝኽኣሉ ንዑ ሳዕስዑ ትብሎም ኣለካ ይብሎም ኣሎ ማለት እዩ ዳሳት ሰሪሑ ብዘብ ኤሮፓ ማለት እዩ ወይ ኣብ ኣሜሪካ ወይ ኣብ ዘን ካልኦት ሃገራት እዚ ሕጂ ሓደ ኣንግሪ ዝኾነ ሓደ ሕርቃን ዝመልኦ ሪስፖንስ ዝፈጥር ማለት እዩ ኣብ መንጎ ደገፍትን ኣብ መንጎ እቶም ኦፖዚሽን ዝበሃሉ ዘሎ ግርጭታት ኣብ ከምዚ ዝበዝሕ ዘሎ ማለት እዩ ሕጂ እቲ ጋቨርንመንት ኤርትራ ዘሎ ረጂም ንባዕሉ ነዚ ሮል ኣለዎ ማለት እዩ እቲ ሶቨሬን ኢንካርሽን ዝበሃል ካብ ሃገር ወፂኡ ካልእ ኣብዚ መፅኢ ድሕሪኻ ፈለው ምስ ገበረካ ካልእ ሳዕቤናት እውን ኣሎ ማለት እዩ ግፋታት ኣለው ኢትዮጵያ ኸድካ ብዙሕ ንሰምዕ ኣለና ገለ ሪፖርትታት ማለት እዩ በዓል ሱዳን ምትእታዋት ኣሎ ምስ እውን ኣብ ከባቢና ዘሎ ፖለቲክስ እውን ንባዕሉ ተራ ኣለዎ ማለት እዩ ኣብ ትግራይ ዝነበረ ኩነታት ንባዕሉ ተራ ኣለዎ ሕጅብ ሱዳን ዘሎ ንባዕሉ ተራ ኣለዎ ኣብ የሎ ኤርትራውያን ፋሕምትን ኣትይዎም ኣሎ ማለት እዩ ኣብ ትግራይ ዝነበሩ ኩኑ ወላ ኣብ ሱዳን ዝነበሩ ማለት እዩ ስቲል ኣብ ሕማቅ ኩነታት ኣለዉ ማለት እዩ እዚ ንባዕሉ ተራ ኣለዎ ማለት እዩ ክንደይ ህዝቢ ዝመውት ዘሎ ማለት እዩ ኣብ ውግእ ጥራይ ዘይኮነ ወላ ኣብ ደገ ማለት እዩ በዓል ሱዳን ኣብ ደይ ዓድኻ ኣብ ደይ ዓዶም ዝመፁ ዘለዉ ብሳሕራ
حجو تقانزا اندابا عسى مزيو مالتي خمسة مخز كبلة صنح خاتي تسفان تتسأنجي أوخا ولا حدا كسايلن مالتي انتاي محول تقبرك كم مقوى. Thank you. مسؤول زتحاس كأو غير حناون زي حدا جزير داي زرباتات كم تعزب تات يسمعنا مزي عبد الجزول بالدياسبورا كهاجر وسي خاص كبر لو تناي مدلاي من كساسات نايم بيتا من كساسات وعبد الجد راح كين كخاب عدد حرحية في فيزيكال مالتي أب بزم عربة وعالم راح كين كاسي سقاب كندي حدا ودا عاوز خونه قرطو إفكتيف زخونه ناي لوتي من كساس ناي لوتي قالس خدقبر تخيل لزس ناي حنكو قات قالسي يو وصي تاو أيكونن رياليستيك أيكونن كم إفكتيف أيكونن قالس زبالسي ويابتو زوال تقربت تتخيل خاطر عد خيط كاخ جبر خلال الأمبر عبد الجد راح كين كاز جبر كاسس انتهى عينت كاسي وسقاب كندوس وصيته أي رأينا نزبل كابتي لو تزدلي فتح زدل وجن نايز دياسبورا كوميونيتي ناتنا مالتي تدقافي نابات صوم قرفان خلينا كابتي لو تو نزدل خمسة عينت حق عبتات تعزبتات نسمعينا سمعي حدا جزي كم دحر خوين تزبتكم حدا ندحر كم عينت عزبت خمسة يالكم كوين خاص انتاي كوين يسمعكم زمالت انتاي مقولكم خمسة نزبل ولزس حدا يوزلس ناي بي ار ستانتي زخون زلو إفكتيف يكون مستوى يكون منجستي أبسطت بوليتيكا وسلفي أبسطت غير كل سنتين حمود كوب وهاي يالله قال إذا قلت عزفتات حطوتات يلعن مالتي جي كونه حطوي مالس لجيت ما يزخونه كريتيكا حطوتات يلعن زلو مالتي انتهى يزبل زلو زخمس عينة ريتو زلو لو تزدل كفرنا حبر تسمنا بزدك زلو مالتي انتهى عينة حطوتات يزل زلو يكون تحاسبه عندن بخميك أدرس كخونا لو خاتم هو تسفي أنا حنت نجاري أنا بزاف لجيزة ترايني زين أبدأ متصل له ناي حنقعد كاسي وناي برجر عينت كالسي وقال زبال نجارات على كل جيزة هذا سلمت هاي يومتيو مالس مرج عادي زبال كل جيزة له مالك ساعات كام حس كاسني بنترتر مبالا يترفني كل جيزة قال كاني زين أبدأ دل سب privilege على حلف على أناس كم سب أنا بزيان وستاد لنا حدا خلطة ساعات سي نفاس كوس لله يخلي كم ببلاغ إليه قال جن حلفنا تعلني كم حدا زي حلفنا تعلني من الباش متحف على I think روزان سلينات بعد مثلني أبتها روزان سلين حدا كاركتر على أبزاد أقزي أزبل صلوا العينة كاركتر يبخط ذكره يوم نوح غير الله حافظا ببعد جنت عايزم أبزاد أقزي أخن ديسب السر على الله ديسب قرف على الله ديسب ساق الله ديسب كم عينة يعني هجي أبزاد أقزي أنت هاي قات مالون دحري الكابيرتا بحلفي تبوزح نجار أبيرتا زعتوه بزح نجار زرعية بزح نجار سمكرة يفولت أيوب السايق عاتر بشور الله السايق عني جنس الخسمع كم زي تقبروا زلا مالتي اجي اتخلى نبر من الباش لمتاي تقال سنا بإرترانا بزي كاي سلمتاي بخباب خيكم داي تقالسو كباب زي مسقول عسبيتي قال زبحال نجار يمتي اب إرتران حكاي تقال سنتاي يخمتي اجي دحن ابن الدرب الله صوب نبالله شعون تايب ايد دي خدارب بومبات دي خدارب ار بي جي دي خدارب ابتا عينت مدربايات كنت عينت صعبين يخمتي ناي أفريقيا ناي حد كينات نري لنا أبي إثيوبيا رئينايو أب السودان رئينايو أب سوماليا رئينايو رحوك كي كنا كبابينا مالتي زي ناي بعل ليبيا ناي بعل العراق قال ملا نقرف ودحن كان إيد سلازلون بالله ثم أبتقانا زلون حرم زبال عزلون حرية خايو ريسك انتايو فونا بشت بس متأخر هجي بحافش هالسب دقر الله سب يسمع دلون تايو اتصبت عارفينه دلو ندقق خيوت أقول أبكم عينة كنتات كي عتنا خلنا التمنجس قالخ قبر على وانا بزبل دفيتي زمت زلو ازي نتنا وش دلو كاتاليستي بفلايك عن منجس انا نقال سبون ايبوني نتسب تصيقاد لكن احنا تسفانا بقى لنا مو صحاب برت على الكان دغم دوصا بتوين كان تقالس قال يكون انا بناتي كردو خلو التمنجس سب مرير ولو ኣብ ደገ ዘለና ከም ዝኾይና ኣለና እቶም ረጊፆም ካዮም ዘለኻ እቶም ኣብ ትሕቲ ካደ ኣለኻ ዘለዉ ከማዕርክ እንደዮም
ተጨቂኖም ዘለው እቶም ዝእሰሩ ዘለው ዝግረፉ ዘለው ተሃድሶ ዝኣትዉ ዘለው መዓልቲ መዓልቲ እሞ ከዓኒ ብዘይ ዝኾነ ናይ ፍትሒ መሳርሒታት ወይ እቲ ሩል ኦፍ ሎው ንብሎ እሶም ከ ምናልባሽ ምስ መረሮም ክወፅእ እኳ ክእሉ እዮም ዝንብሎ ድማ ናይ ደገ ቃልሲ እኳ ክመፅእ ይኽእል ይኸውን እዩ ካብ ጎረቤት ካብ ገለ ሽዑ ግን እንታይ ይኸውን ልክዕ እዚ ናብ ጎረባብትና ንሪኦ ዘለና ኣሕዋትና ክድፈራየን ኣዴታትና ክጓሳቆላየን ኣሕዋትና ክመትዮም ኣቦታትና ክሓዝንዮም እዛ ዓይነት ደረጃ ኢና ክንበፅሕ ሕጂ እዚ ብደገ ዘሎ ፍታሕ ኣይኮነን ርዱእ እዩ ኣብ ውሽጢ ዘሎ ኢሳያስ ኣብ ውሽጢ ዘሎ ዝብለካ ኣብ ደገ ዳውን ስለ ዝበልካ ኣብ ደገ እምነት ስለ ዝደርበካ ንኢሳያስ ክትምንጥሎ ኢኻ ማለት ኣይኮነን ግን ፀቕጦ ክትገብረሉ ኢኻ ልቢ ተለዉ ከዓ ክቅየር እዩ እንተዘይኮይኑ ግን እዚ ብደገ ዘሎ ምልክታት እዩ እዚ ምልክታት እዚ ከዓ ውዒሉ ሓዲሩ ናብ ውሽጢ ምእታዊ ይተርፎን እዩ ምክንያቱ እቲ ናይ ኤርትራ ቃልሲ ባዕሉ ሓደ ምልክት እዩ እዚ ሕጂ ካብ ስሳታት ዝጀመረ ቃልሲ ናይ ተማሃሮ ሰልፍታት ነይሩ እኳ እዩ ኤርትራ እዚ ናይ ተማሃሮ ሰልፍታት ክስማዕ ስለዘይከኣለ እቲ ናይ ህዝቢ ድሌታት ክስማዕ ስለዘይከኣለ ናብ በረኻ ወፂኦም ናብ ብረት ምልዓል ኣትዮም ምናልባሽ ኣብ እዋን እቲ ክትሪኦ ከለካ እቶም ንኣሽቱ ዝነበሩ ንኣብነት እድሪስ 50 ዓዋተ እንድሕርታ ብረታዊ ቃልሲ ጀሚርናዮ እንድሕር ኢልና 6 7 10 ነይሮሞ እንድሕር ኢልና ሎሚ ኸ ክንደይ ክወፅእ ክእሉ እሞ እድሪስ 50 ዓዋተ ኣብቲ እዋን እቲ ከዓኒ በቲ ኩሉ ግዜ እንሰምዖ ታሪካዊ ናረቲቭ ምስ ሃይለ ስላሴ ክገጥም ኢሉ ይወፅ እዩ እቲ ኮምፓሪዝን ረእዮ ሕጂ እዞም ኣብ ኤርትራ ዘለው ኤርትራውያን መንእሰያት ቡምባ ዳሓዙ ብረት ዝሓዙ ገለ ዳሓዙ ኣብ ከምኡ ደረጃ ዓይነታት ተሓሳስባት ተመፂኦም እንታይ ዓይነት ዕንወት ክመፅና እዩ ሕጂ ኣነ እንታይ እየ ዝብሎ እንድሕር ይሰምዕ ኮይኑ እዚ ብደገ ዘሎ ኣውዒት ሓደ ድምፂ ነቲ ድምፂ ክህብ ዘይከኣለ ሰብ እዩ ብዓብዩ ካልኣይ ከዓ ንመንግስቲ ኣርኣያ እዩ ለውጢ ክገብር ኣሎ ምክንያቱ እቲ ዝዓበየ እቲ ዝሓሸ ለውጢ ዝመፅእ ብውሽጢ ክመፅእ ከሎ እዩ ዝብል እምነት ኣለኒ እቶም ናይ ሕጊ ኢንስቲቱሽን ስቶም ዝርከቦም ኣብ ቦታ ከለው እቲ ካልእ ኩሉ ናይቲ ሃገር ስርዓታት ከይፈረሰ ከይተጎሳቀለ ኣብ ቦታ ከሎ እቲ ስሙዝ ዝኾነ ትራንዚሽን ክመፅእ ይኽእል እዩ እንተዘይኮይኑ ብዕልዋ ዝመፅእ ትራንዚሽን ብኩናት ሕድሕድ ዝመፅእ ትራንዚሽን ካልእ ናይ 30 ዓመት ቃልሲ ከድልየና እዩ ማለት هي توسخ ብዙሕ ዝወሰኸ ብላይ ተስፋ ኣለማ እዚኣ እንታይ ንበልክነ ቃንዛኻ ምግላፅ ላግፀ ኣይኮነን ወይ ፍትሒ ምድላይ ሕንቃቕ ኣይኮነን መሰልካ ምሕታት እውን ዕብ ኣይኮነን ማለት እዩ ከምኡ ዝገብር ዘሎ ትደገ ዘሎ ህዝቢ ማለት እዩ ሃገረይ ምባል ኣብ ሃገርና ዘጋጥም ዘሎ ቃንዛ ንሰምዖ ኣለና እዩ ንሪኦ ኣለና ንባዕልና ክንደይ ቃንዛ ሓሊፍና ኢና ኣብዚ ዘለና በፂሕና ዘለና ማለት እዩ እቲ ተመሊስካ ነቲ ዝሓለፍካዮ ኩነታት ምዝካርን ስለምንታይ ኢና ንቕንዞ ዘለና ስለምንታይ ኢና ተበታቲና ንጥፍእ ዘለና ስለምንታይ እዩ ዘጋጥም ዘሎ ስለምንታይ ህዝብና ኣብ ውሽጢ ሃገር ተገፊዑ ዝነብር ወይ ተጨኪኑ ዝነብር ስለምንታይ ኣሕዋትና ተኣሲሮም ዘለዉ ወይ ኣብ ውትድርና ዝበልዩ ዘለዉ ስለምንታይ እዩ ምባልሲ ሕንቃቕ ኣይኮነን እሱ እቲ ፀገም ከምዚ ክትብሎ ከምሳሙ ክብሎ ፀንሐ ምናልባት እቲ ቮይስስ ናይ ኦፖዚሽን ኣብዚ ዝመፅእ ዘሎ ንዑ ስታይፍል ጌርካ ንዑ ዓፊንካ ብካልእ መሳርሒ ምግባር ጥራይ ክኸውን ዝኽእል እምበር እዚ ሓደ ክሊር ዝኾነ ሓደ ንፁር ዝኾነ ስቶሪና ንነግር ዘለና ማለት እዩ ምናልባት ሕንቃቓ ቁርብ ምልስ ከብላ ክሳይ ከይትኸውን ከም እቲ ሕንቃቓ ማለት ኣይ ቲንክ ብዝያዳ ስከምዚ ነቲ ብፍላይ እቲ ኣብቲ ናይ ተቃውሞ ዝንበ ዘሎ ሰብ ከምኡ ዓይነት ዕዝብታት ከካፍል ከሎ ብዛዕባ እቲ ውፅኢታውነት ናይቲ ምንቅስቃሳት ዝያዳ እምበር እዚ ናይ ሸብዳዕዳዒ ወይ ናይ ከምዚ ናይ ቅቡጥሮት ይገላ ኣይኮነን ዝብሎ ምናልባት ብጌጋ ሪፕሬዘንት ከይገብሮ እቺ እንታይ ዝብል ነይረስ ከምዚ ኣይዲያሊስቲክ ኮይኑ ሪያሊስቲክ ድዩ ናይ ብሓቂ ግብራውነት እዩ ከምዚ ዓይነት ኣብ ናይ ደገ ምንቅስቃሳት ኣብ ደገን ኣብ ውሽጥን ብኸመይ ክራኸብ ይኽእል ብኸመይ ክላገብ ይኽእል ዝብል ሓናፂ ዝኾነ ክሪቲካል ሕቶ ስለ ዘልዕል እየ ምናልባት ሪፍሌክት ክትገብሩ ዘልየ እምበር እቲ ለውጢ ዝደልስ ነዚ ከም ኣዘኢልካ ናይ ሕንቃቕ ናይ ቅቡጥሮት ካሲ ገለ ኣይኮነ ሓደ ኦፍኮርስ ናይ ደጋፍ ደንበ ንፈልጦ ኢና እንታይ ከም ዝብል ሰብቲ ኮይንኩም ወይ ከም ዝግበሩ ኣብ ማክዶናል ክሳያ ኮፍ ኢልኩም በርገር እንዳበልዖም ከምዚ ትበሉ ገለ ዝብል ኣሎ ምናልባት ግዜና እውን ኣይነብለሉ ሳሚ ዘለዓለ ሓንቲ ኣገዳሲት ሕቶ ነይራ እንታይ ናይ ሮዛን ሰሌን ናይ ኣቶ ስጢፋኖስ ገብረ ሚካኤል እቲ ዘይተጋጊ ኣነ እውን ኣንቢበ ግን ናይ ዝክራን እቲ ካራክተር ኣብኡ ዘሎ ስለዚ
تنكيو نعا سلازي زخخر كنا جن باقي كحدتي أجد أسحتو الإلكا مالتي إتي civic responsibility civic duty بقول كأنا خريج خلقه أملاك مسكنا بزعدي سلام نبرالله صدري لني دك أي حقيقة نبرالله بجابير فقيدوا مالتي قل كابتا بير ترازلو مسدكو زي وعل زي حدر دكو زي حقوف من سينا يترا بسخنا يعني بلسني يعني جس أقات أمنا يسدت كنا تاخوين تفلالي لنا الله مالتي جي أبي مسألة سيبك حلف الناس على الناس أو بيت على الناس بالكساي مالتي نتانا يسمي زبل كان عيقول كساي بالتالي مساي زعوي ومساي استمهروا متعبيتي أخواتنا حاتن دكم كي رأيو دك عسرت عمل زخون دكم مع كل عمل أو ثلاث عمل مسيام كل ثلاث سنين صار يحن تراح تقول له سو الله مالتي ويكاز تأثروا استفوها الله مالتي نقول لنا كل زلة مالتي هجي أتى أبتدأ زلة سبح على جزء نبروت رحمين كبار سئلت رح بك هيبوت رح مرحة مالتي والحرق فردا قوم خوي مثل جبت حرق جزء سخونة زرابة تعزب تتاب كنا خمس سخونة واحد نابرو خمت راح زي تجو نابرو خط راح زي تجو هيبوت كات راح زي تمرح صدر خط راح زي تعلي صبوعي مالت خم بالحكي مع داوز خونة ساي مالت حالته من كل خون غلي نابرو خط راح زي تمرح نابرو خمت راح زي تجو هيبوت كنت راح زي تجو سدت دي بزعوا سدت كنت راح زي تجو بوليتيكا زي تجو فو እንታይ ገደሰኩም ፖለቲካ ኢትኩም ተተኣታቱ ምናልባት ብካልእ ግዜ ክንሪኦ ንኽእል ንኸምቲ ዝኾኑ ዓይነት ከም ሓደ ሚንስ ኦፍ ሶሻል ኮንትሮል ከም መቆፃፀሪ ማሕበራዊ መግዛእቲ ዝኸውን ዘሎ ማለት እዩ ካልእ መደብ ምናልባት ክንሰርሓሉ ንኽእል ንኸውስ ብኸመይ ከም ዝሰርሕ ግን እዚ ኣብ ስደት ምስ ከድኩም በቃ ሂወትኩም ጥራሕ ግበሩ ካልእ ብድፉት ፖለቲካ ዝብል ናይ ሓልዮት ማዕዳ ናይ ሓልዮት ተግሳጽ ካብ ፈትዎ ካብ መቕረብ ካብ ፋሚሊ ካብ ኣርከባ ሓዛ ይመጽእ መጻእኩም ኸውን ይምንዓኹም ማለት እዩ ሕጂ ምስታት ዝበልካ እቲ ሲቪክ ሪስፖንሲቢሊቲ ሲቪካዊ ሓላፍነት ኣለና ንሕና ብውሕዱስ እቲ ኣብ ደገ ኣብ ውሽጢ ዘሎ ተዓፊኑ ዘሎ ህዝብና ክብሎ ዘይከኣለ ነገር ክንብል ማለት እዩ ሕማቅ ከም ዘሎ ፍትሒ ከም ዝተጓዕዘ ፍትሒ ከም ዝደልዮ ከም ዘድልዮ ህዝቢ ልኡላውነቱ ከም ዝተመንጠለት ህዝብስ እዚ ናይ ስደት ሕማቅ ኣጋጣሚ ኮይኑ ናይ ስደት ኩነታትና ዝሃበና ናጽነት ተጠቂምናስ ብውሕዱስ እዚ እውን ክንብል ክንክእል ኣለና ስለዚ ፃውዒት ኣለና ዝበልካ ንዓ ቁርብ እንተትምለስዋ ዋላ ክልቲኩም ዋላ ህየ ባኻ ክጅምር እንታይ ፃውዒት ማለት ኣብ ደገ ኮይናስ እንታይ ፃውዒት ዘለና እንታይ ሞራላዊ ፃውዒት ኣለና እቲ ናትና ሞራል ዲቲ ሞራል ኮል ናትናስ እንታይ እዩ ማለት እዩ ልክዕ ከም ዝበልካ እቲ ፔይን ተቐንዛ ኣሎ እስቲ ምስደት ዝተሓሓዝ ኣብ ኤርትራ ዘሎ ስድራ ኣብ ኤርትራ ዘሎ ናብራ ኩሉ ክሳይ ካብኡ ተነፂልካ ኣለነት ኮይንና ኣለና ማለት እዩ እስቲል ግን ኣብዚ እንዳነበርና ኣብ ኤርትራ ኢና ከዓ ንነብር ዘለና በቲ ኣብዚ መፂና ንገብሮ ዕላላት ክኸውን ይኽእል ኣብቲ መዓልታዊ ሂወትና ንገብሮ ይህን ባህላት ክኸውን እንታይ ተፃውዒት ናትና ነብሰ ፍትወት እዩ ዝተቃውሞ ኣብ ደገ ዘሎ ተቃውሞ ከም ዘግብሮ ዋላስ ካልእ ሓደ ዓብይ ከውስ ስለ ዘለዎ እዚ ፃውዒትን እቲ ሳመይ ዝበሎ ሲቪካዊ ሓላፍነትን ማለት እዩ እያብ ናባኻ ክምለስ ዋላ ሳሚ ትውስኻላ ኣፀቢቕካ ባዕልካ ትንትንካ ኢኻ ተሳለም ምናልባት ገለ ፖይንትስ እንታይ ምበልኩ ከምቲ ክትብሎ ፀናሕካ ኣብ ደገ እውን ዋላ ከምቲ ክትብሎ ፀናሕካ ፅቡቕ ንነብር እንተሃለና ፊዚካሊ ኢሞሽናሊ ግን ከምቲ ክትብሎ ፀናሕካ ኣብ ደርጋ ሆምለስ ኢና ዘለና ማለት ሃገር የብልናን ኣብ ዘለናዮ ዜግነታት ክህልወና ክእል ወራ ፓስፖርትታት ክህልወና ክእል እንታይ ኣጋጥም ኣብዚ ግን ንሪኦ ኢና ማለት እዩ ብፍላይ ኣብቲ ኣካደሚክስ ዲ ኣብቲ ሪሰርች ዲና ገለስ ንሪኦ ኢና ዳርጋ ሆምለስ ኢና ዘለና ማለት እቲ ሆም ዝበሃል ኣምር እቲ ዓደይ ሃገረይ ትብሎሲ ምሳና ክመፅእ ኣይከኣለን ክነምፅኦ ይንኽእልን ኢና ማለት እዩ ድሕሪት ተሪፉ ዘሎ ማለት እዩ ካብኡ ሓሊፍና ግን ወላ ስድራና ኣበይ ድዮም ዘለዉ ባዮሎጂካሊ ዳይሬክትሊ ምሳና ርክብ ዘለዎም ስድራና ኣሕዋትና ኣብኡ እሶም ድማ ኣብኡ ዝሳቀዩ ዘለዉ ዛዕቦም ዲና ንዛረብ ዘለና ንሕናስ ሓሊፍና ክኸውን ንኽእል ክንደይ ተሳቂና መፅኢና ምናልባት ሪድረስ ዝሕተተሉ እዋን እንተመፅእ እውን ስለምንታይ ኢና ከምዚ ጋጢምና ንዓና ክትብል ትኽእል ትኸውን ግን ኣብኡ ከይበፃሕና እቶም ስቲል ኣብ ዝኸፍአ ኩነታት ዘለዉ ቶታል ንዕኦም ኢግኖር ጌርካ ካብ ሂወት ብሂወት ከም ዘየለዉ ጌርካዮም ከመይ ጌርካ ከመፅቕ ትብል ከመይ ጌርካ ኣሕዋትካ መሳርሕትካ መታዓቢትካ ኣብ ቤት ማእሰርቲ ናብ ገለን ከለዉ ወይ እውን ኣብ በረኻታት ፋሕ ኢሎም እንዳጠፍኡ ከለዉ ከመይ ጌርካ ካትም ትብል ማለት እዩ ጥልመት ኣይኮነን እዩ ከምኡ ምግባርሲ
أنا مسايد عبي عرفتي بقليما بيت ما أسرت له زحد فلتهم قليما ببركات أزطفوا له قليما بيكم دلو نايف له تنين قليما ما عدا زموت له مالتي بحر ديما بسهرة ساينايدي أبخالي مالتي بزعبهم محتاج سلمتاي خمسة قات ما نادلو مبازي كميجري موسو يبدخون مالتي بس عبي حلا في النتي أنا كم سيتيزنز كم حدا ولا سيتيزن إرفع إنه كنا أكل ولا أين حل to concept ولا سات legal concept قديفنا كم أكلاتنا يتحبرت سبسي كان حتى السي مثلا لنا مالتي مثل كام جلاس مالتك نات كان أول كام من بارت رايدي كونه كباخا وزعي حبرت سبكا individual صحباتك خالو زمدنا زي يوم درها بوها بخاله بزعبهم محتاج ناتهم ستور مبار نمسولهم مقلاس مالتي كم مبارغن عيب أيكونن عين مالتي خمسة تولد أنا عادي حدا عبي يسنحل يدي بحال حلا في النتي مالتي نعون تدا زنقعنا توتال سايلنس انت دا خينا دا أمون احنا روبوتاتينا خينا مالتي بزعبا سدرانا دينا حتت بزعبا حواتنا دينا حتت بزعبا هاجركا ديت حتت أتسقط بالكاب جزاخات رئيس مساخا مزلو سدرا طراي نبورو زبل تدا استاي كوينسي توتال كات كوينا لنا مالتي كاتناتنا أمر كم هبرتسب مالتي طمنا واحد ملس نسوخم قالت كي حاجة توصحي سايكل دخل مستازل على القحطون مزنا هي حسابنا تسفي حدا جزاس مس حدا نعلل الناس انتاي لني إرتراس عدلنيا أبزخونا جزا كوف مس بلاس بزعبا فاميلنا بزعبا سرحنا بزعبا قلق ما نيكون بس حس بزعبا أبي إرتراز اللو خنتات حزب خمير لو تاجر كمير لا انتاي حدا قال له انتاي عدلات هلو إلا نعلل يبلن نيرو هجي سرح سلت سعنا يكوننا بزعبا زنزارب دلنا حدا خمتي يابز ولو ኤርትራን ዓናስ ሓንቲ ሃገርና ኢን ፋክት ዓድና ቤተሰብና ዘለዎ ዋያ ግን ከዓ ኩሉ ግዜ እቲ ኣታችመንት ዘለና ዓዲ እያ ምስኣ እቲ ካልኣይ ከዓኒ ከም ዜጋታት ሓላፍነት ኣለና ግቡእ ኣለና ሓላፍነት ከዓ ኣለና እቲ እንታይ ኢና ንብል ዘለና ንሕና እዛ ዓዲ እዚኣ ስኒ ናብ ዝለዓለ ደረጃ ንክትበፅሕ እዚ ተዝኸውን ዶ ይመሓሸን إذا خاني تجرمك عقليس كم subjective هنا يكون نا يريد تحطه قلونا يكون نا يفتح حتى يدزار بالنازل أنا هم كل جزء زبلة سني إحنا سوشياليستي يكون إنه كابيتاليست إنه سوشيال ديمقراطي وزحشنا زت زي كنا قليل كنا يعني دعجر جرزلنا عين السبات يكون بتمن قصة بحقه ومقدم مستمرة أنت سوشياليست اللي خمرت أنت كابيتاليست اللي خمرت لا تقول دايب ኣብቲ ድሕሪ ዘሎ መንግስቲ ንሕና እንታይ ክንገብር ንኽእል እንታይ ፅቡቅ ክንገብር ንኽእል እዩ እቲ ሕቶ እቲ ካልእ ንሕና ስልጣን ዘለና ሰባት ኣብ ስልጣን ምን ንብል ዘለና ዓይነት ሰባት ኣይኮናን ናትና ስራሕ ዘለና ፕሮፌሽናላት ሰባት ሜይቢ ካልእ እውን ክኸውን ይኽእል እዩ ግን እንታይ እዩ ዜርካ ናይቲ ዓዲ ሓላፍነት ዝወሰድና ናትና ከም ውልቀ ሰብ ማለት እዩ እቲ ሲቪክ ሓላፍነት ናይቲ ህዝቢ ሓላፍነት ዝስማዓና ናይቶም መናእሰይ ሓላፍነት ዝስማዓና ናይታ ሃገር ሓላፍነት ዝስማዓና እቲ ሪስክ ካልኩሌት ጌርና ንዛረብ ሰባት ኢና ዓዲ እንታይ እዩ ዝሕሻ በትናትና ኣትሊስት ርዲት እንታይ እዩ ቤናይ ተኸደቲ ዝሓይሽ ንዝብል ሕቶ እዩ ሕጂ እቲ ሓደ ኩሉ ግዜ ንዓይ ደዛርበኒ ከዓ ዞም ከምዚ ዝበልካዮም ኮፍ ደይ ትብሉ ስራሕኩም ደይሰርሑ ገንዘብኩም ደይትእክቡ ከምዚ ዝብል ዓይነት ነገር እዩ ብዙሕ ከነሓትት ኣለና ዲ ካልኣይቲ ሕቶ እንታይ ኢና ንሓትት ዘለና ሓንቲ ኣብ ቀዋሚ ዝተመስረተት ሕግን ስርዓትን ዘለዋ ሃገር ኢና ንሓትት ዘለና ኮይኑ ንሓትት እኮ የለና ኩሉ ግዜ ደዛርበኒ ንዓይ ከዓ ብዙሕ ንሓትት ኣለና ምናልባሽ ብዙሕ ሰብ እንታይ ይብለኒ እዩ ንዓይ እቲ ስታትስ ኮ ኣብ ዓድና ዘሎ ረእይዎ ዶ እቲ ሰላም ረእይዎ ዶ ኣብ ኢትዮጵያ ዘሎ ዕግርግር ኣብ ሱዳን ዘሎ ዕግርግር እቲ ህዝባዊ ግንባር ኢሳያስ ሒዝዎ ኣሎ ኢሳያስ ሰብ እዩ ፅባሕ ከ እንድሕር ኢሳያስ ኢንታክት ኮይኑ ነቲ ሰላም ሒዝዎ ኣሎ ኮይኑ ሓደ ሲስተም ተዘይፈጢሩ ሓደ ስርዓት ተዘይፈጢሩ ክትክኦ ዝኽእል እሞ ብኡ ዝኸይድ ፅባሕ ከ እጅስ ብዙሕ ኣይኮንና ንሓትት ዘለና ሓደ ነገር ኩሉ ባህላዊ ካልኣይ ከዓኒ እቲ ሲቪካዊ ሓላፍነት ናብቲ ዓዲ እንታይ ይኸውን ዘለዎ ኢልና ኢና ንዛረብ ዘለና እጅስ ስሳዕ ኣይኮነን ከምዚ ህያብ ዝበሎ ወይ በለፅ ዓይነት ነገር ኣይኮነን ወይ ስለ ዝፈለጥና ኦቨር ኣክቲቭ ንብረሉ ዘለና ነገር Thank you, Sami. نبعلتي
إساس زي هلوس تاي مقنا إساس مسكولو دخمتاتاس أنت ጸጥታ ዘለዋ ስቴብል ዝኾነት ሃገር ሒዙሎ ዝብል ሓሳብ እውን ንባዕሉ ክሪቲካል ክርአ ዘለዎ ሕቶ እዩ ማለት እዩ እንታይ እቲ ሰላም ማለት እንታይ ስለ ዝገበረ ሰላም ዘለዎ ኤርትራ ማለት እዩ ስድራ ደቂ 80 ዓመት ብመራኾስ ደቂ ደቆም ውሉድ ውሉዶም ክርእዩ ናብ ኣዲስ ኣበባ ናብ ዩጋንዳ ናብ ኬንያ ናብ ሱዳን ብመራኾስ ዝኸዱ ፓረስታሞል ስኢኖም ካብ ኢትዮጵያ ፓረስታሞል ብገዝኡ ዝስደዱ ስድራ ቤታት እንድሕር ኮይንካ ሒዝካ ዘለኻስ እንታይ ኣበይ እቲ ሰላም ውናነ ሓደ ሓደ ግዜ ክርዳእኒ ይክእልን እዩ ብግልፂ ንምዝራብ ማለት እዩ ምናልባት ናብ ካልእ ከይወስድና ትዕላል ግን ድሓር ምዚ ናይ ኤርትራ ዝመሳሰል ኦፍኮርስ ካብ ኩነታት ክፈላለ ክእል ካብ ሃገር ናብ ሃገር ክፈላለ ክእል ብመጠን ግዜ ብመጠንቲ ጂኦግራፊ ክፈላለ ይክእል ክኸውን ግን ናይ ካልኦት ሃገራት ናይ ዲያስፖራ ተራ ኣበርክቶ ኣብ ዓዲ ከም ኣብነት ወይ ክርአ ዝኽእል እንድሕር ኣሎ ኮይኑ ከምዚ ጽቡቕ ቁርጡ ዝኾነ ኢፌክቲቭ ዝኾነ ናይ ዲያስፖራ ምንቅስቓሳትን ተራ ናብ ፖለቲካዊ ኩነታት ናይታ እቲ ዲያስፖራ መበቆል ናይቲ ዲያስፖራ ዝኾነ ዓዲ እንድሕር ኣሎ ኮይኑ ብኣብነት ክርአ ዝኽእል እንድሕር ኣሎ ኮይኑ ምናልባት ኣብ ታሪክ ፈልጥዎ ወይ ብቐረባ ትዕዘብዎ ነገራት እንድሕር ኣሎ ኮይኑ መፅናዕቲ ዝተሰነየ ከይከውን ክእል ግን ወዝስ ድሓን መስል ኣብ ኤርትራ ብኸመይ ኣብ ናይ ኤርትራ ኩነታት ኣብ ናትና ኩነታት ብኸመይ ክትግበር ይኽእል ክኸውን ምናልባት ዝርአ እምበር ናይ ከምዚ ዓድስ ድሓን ዝኾነ ተራ ኣሎ ትብሎ እንድሕር ኣሎ ኮይኑ ወይ ካብ ናይዚ ዓዲ ሕማቅ ኣብነት ክንመሃር ክንክእል ኣለና መምሃሪ ከዓ ክንሪኦ ኣለና ትብሎ ተራ ናይ ዲያስፖራ እንድሕር ኣሎ ኮይኑ ኣኻ ጅምር እያ ቴንክ ዩ ተስፋ ዓለም ኣነ እንታይ ምበልኩ እቲ ቀዳማይ ኣብነት ቅድሚ ናፅነት ዝነበረ ንሕና ንባዕልና ኢና ኣብነት እቲ ቅድሚ ናፅነት ዝነበረ ዳያስፖራ ፖለቲክስ ናፅነት ከምፅእ ምኽኣል እዚ ኩሉ ፀገማት ሓሊፍካ ናፅነት ናይ ምምፃእ ክስታይሲ ቀሊል ኣይነበረን እሱ ንባዕሉ ኣብነት እዩ ማለት እዩ እቲ ናትና ኢንተርናል ዝኾነ ሪሶርስስ የርኢ ዓቕምና ድሌታት ናይ ህዝብና ጥርናፈ ናይ ህዝብና ብዙሕ ነገራት ኢና ክንመሃር ንኽእል ካብኡ ማለት እዩ ካብቲ ናይ ቅድሚ ሕጂ ቅድሚ ናፅነት ዝነበረ ሙቭመንትስ ማለት እዩ ወላ ዲያስፖራ ኮን ወላ እቲ ኣርምድ ስትራግል ዝነበረ ማለት እዩ ኣብ ስልጣን መፅኡ ድሓር ኣብኡ ሓፊሩ ምውራድ ምስ ዓብየ እሞ ከዓ እዚ ኩሉ ግፍዕን ካልእ ፀገማት ምስ ፈጠረ ሕጂ ኸ ደኣ ስለምንታይ ኢና ነዝቅጥ እቲ ታሪክ ዘይድገምን ድዩ ከመይ ጌርና ኢና ኣካውንተብል ንገብሮ ከመይ ጌርካ ክትሕዞ ነቲ ኣብ ስልጣን ኮይኑ ዝጭፍልቐና ጥራይ ዘሎ ማለት እዩ ሕጂ ወላ ካልእ ኣብነታት ከይረኣና እቲ ናትና ታሪክ ንባዕሉ ሓደ ዓብ ኣብነት እዩ ንዓና ማለት እዩ ኣብ ከባቢና ምናልባት ክንርኢ ንኽእል ንኸውን ኣብ በዓል ሱዳን እንታይ ኣጋጢሙ ቅድሚ 3-4 ዓመታት ማለት እዩ ናሽቱ ሙቭመንት ካብ ዳያስፖራ ሱዳኒዝ ፕሮፌሽናል ኣሶሲሽን ዝበሃሉ ንኣብነት ካብ ኤሮጳ ድዮም ካብ ካልእ ሚድል ኢስትን መፅኦም ናቶም መንግስቲ ሲቪላዊ መንግስቲ ኣብ ክስታይ ምምራስ ዓብ ሮል ገይሮም እቲ ኣርሚ ናይታ ሃገር እቲ ሰራዊት ናይታ ሃገር መፅኡ ዓብሊድዎም እንደገና ካብ ካልእ ሕንፍሽፍሻት ያላ ማለት ካልእ ፀገም ይፈጥር ኣሎ ማለት እዩ ሕጂ እቲ ቀንዲ ኣብነት ኣነ ከምዚ ክብሎ ዝፀናሕኩ ተመሊስና ናትና ታሪክና ርኢና أو أتذكرنا أنت نزعر كمزبي ذا أكل resources ذا أكل نقحات ذا أكل leadership أنت ترينا تلوتي خبانات رأيك كما تدخل معلش. Thank you سامي. هو تسفيه كم زي يابز ولا حدا أنا كل جزء أنت يربلت دياسبورا نعكنا خلنا تي أوش تزلوا حيل معرف نديو أو ናይ ናፅነት ኣንፈት ዘለዎ ነቲ ውሽጢ ዓዲ ወይ ነቲ ዲያስፖራ ዝብል ሕቶ እዩ ሕጂ እቲ ክነወዳድር ከለና ምናልባሽ ንኣብነት ሱዳን ተርኢናዮ ሱዳን እቲ ናይ ማሕበር መምሃራን ወይ ቶም ካልኦት ማሕበራት ተርኢናዮም ተዛማዲ ዝኾነ ናፅነት ኣለዎም እቲ ናብ ውሽጢ ናብ ደገን ዘሎ ርክብ ዝሓሸ እዩ ሕጂ እቲ ናትና ዓዲ ምስኮምታት ክትሪኦ ከለካ ብጣዕሚ እዘን ፖለቲካዊ ምንቅስቃስ ወይ ፖፑላር ዝኾነ ሬቤልየን ወይ ፖፑላር ዝኾነ ሙቭመንት ክኾነን ዘይክእላ ዝበሃላ ዓድታት ዓይነት ነገር እዩ ግን ብሓፈሻ
كان يا بولوناتنا دياسبورا حدا عبنت كجبرو تخلي خا ناي سودان دياسبورا حدا عبنت كجبرو تخلي خا اجي كاب بوليتيكا وكنتات بتصيلنا وندحرينايو ات بزح غيزات ترى دياسبورا بوليتيكا راح يكون بتقطبا وحيلات كمان حبيب اجي تناتنا كنتات بوليتيكانات راح يكونن وديو كل غيزه دزاربنا دشكرنا زلو قطبانا معرض بوليتيكانا وديو قياس حدا ولقو لتمرحنات ስለዚህ حزوت راح يكون كل غيزه دزاربنا زلو معرض بوليتيكا وحيلات قطبا وحيلات ما ስለዘወደቀዩ ምናልባሽ ወልቀ መላኹ ክተጸባበ ቆሉ ይትኸለኒ ኻግን ንዓመታት ኣብ ስልጣን ኮፍ ዝበሉ ጎረባብትና ሃገራት ኣለዉ ናይ ሩዋንዳ ክኾኑ ኸሊና ናይ ዩጋንዳ ክኾኑ ኸሊና ምናልባሽ ካልኦትን ከለዉ ኸለዮም ግን እቲ ዝገርመኒ ሕጂ ኤርትራውያን ዜጋታት ናብ ኡጋንዳ ዝፈልስሉ ዘለዉ ኩነታት እዩ ሓደ ውልቀ መላኽ ንብሎ ሕጂ ብሓፈሻ ሓደ ክልተ ከምዚ ናይ ሱዳን ናይ ካልእ ኣብነታት ከልወና ክእል እዩ ግን እቲ ኮምፓሪዝን ክንገብሮ ከለና እውን እንትናትና ሶሻል ኮንቴክስት ወይ እንትናትና ሃገራዊ ኮንቴክስት ፍልይ ዝበለ ነገራት ስለ ዝኾነ ክብድ ይብል ይኸውን ክገድፈኩም ሓስብ ነይረ ግን እንደገና ካብቲ ትብሎ ዘለኹም ነገራት ከዓ ሕቶታት እንዳመፃለይ ኣሎ ማለት እዩ እቲ ሓደ ምናልባት ሳሚ ቅድሚ ገለ ዓመታት ፅሒፍካያ ዝነበረት ሓንቲ ናይ ጆርናል ኣርቲክል ነይራ ብዛዕባ ናይ ዲያስፖራ ኣካዳሚክስ ኤርትራውያን ትጠቅስ እያ ብርግፅ እቲ ሽዑ ዝነበረ ምጉት ከብሎ ይከኣልኩም ግን ኣብ ዲያስፖራ ዘሎ ኤርትራውያን ሞያውያን ምሁራት عند السكساي ما بقى سجراس قال خايف منابات سانتا انتحت من الكبع مسابق حاسك ناولكم تعزبت دحان منابات ساكي كو ناولكم تعزبتي ترى عبد الجزر لو إرخاويان سمويا مقران سكولارس كون خو وافكال عبد مويا تاسلاتات الصوت كو إرخاويان ابزي حجز لو كارنت يأكل خون خال مسكين حمد خون خال مسكالوت استفعل وكس عسات كل خون خال زي تعصم زلهم نالبات برجين حمد وهي يأكل تحمل بالعوم ترى فوكس نجبر لنا قال إنه بس لازم إليكم كل بحافظ شاسع بتدقز لو ناي قاسي من كس عسات ناي لوت من كس عسات ترى ناي إرتراويان مهورات انتهي مثلا كلام أرتم لسنا الناس نتنابنا كبهاربارد كي تعرفه نميرا زوجو أبز دقة مرح صعوته وعد أبنتات الله مالت حجون الله نريا مالله وحنا حتنا نريا مالله مالت كيف بحافش خميتكم قبل حتىكم نلبت كي هذا أساس كيف كينات حنكي قرفوكم قنتاي مثلنا تكون تعزبت أونست خانة تعزبت أكاليهم زلهم وعلهم نلبت مالسك مالهم بر أكال نايتي مهور زبحال دنبس لزلهم بأهم جبرو تعزبتهم تاي مثل هو ምናልባሽ ኣብታ ኣርቲክል እንድሕር ኢኻ እንታይ ኢኻ ኣተኩሮ ጌርካ ነርካ እንድሕር ኢልካኒ ተራ ኤርትራውያን ምሁራት ብሕልፈቶም ኣብ ኣካዳሚክስ ዘለዎ ስኒ ኣብተን ምብዕባል ኣብ ኤርትራ ዘለዋ ኮሌጃት ወይ ትካላት ትምህርቲ እንታይ ተራ ኣለዎ ወይ ኤርትራውያን ምሁራት እንታይ ተራ ኣለዎ ኣብ ምብዕባል ቶም ኮሌጃት ዝብል ምናልባሽ ተሳትፎኦም ክንደይ እዩ ዘይሳተፉ እንድሕር ኣለዎ ስለምንታይ እዮም ኣፅቂጦም ዘለዉ ወይ ስለምንታይ እዮም ዘይሳተፉ ዘለዉ ዝብል ሓሳብ ኣልዒለ ነይረ ሓደ ምናልባሽ ኩሉ ግዜ ከምዚ ትብሎ ዘለኻ ርዱእ እዩ ሓደ ምሁር ኣካል ከምዚ ናይ ምዕባለ መሰረቲ ትምህርቲ ናይ ምዕባለ መሰረቲ ምሁር ኣካል ከዓ ዓብ ዝኾነ ግደ ኣለዎ ሙሉእ ብሙሉእ እሱ ተዘየለት ምዕባለ የለን ክንብል እኳ ተዘይከኣልና ግን እቲ ምዕባል ዓቕሚ ሰብ ወይ ዓቕሚ ሰብ ኣብቲ ሃገር ዓብ ዝኾነ ግደ ኣለዎ ግን ኣብ ኤርትራ ከም ዝበልካዮ ኣብ ኤርትራውያን ኣብ ደገ ብዙሓት ምሁራት ኣለዉ ከምዚ ዝበልካዮ ግን ከዓ ኩሎም ከዓ ይሳተፉ የለውን ኣብ ዓድና ይሳተፉ የለውን ኣብዚ ዘሎ ናይ ደገ ንጥፈታት እውን ይሳተፉ የለውን ኣብ ዓድና ስለምንታይ ዘይሳተፉ ኣለዉ እንድሕር ኢልና ተን ምክንያታት ውሕዳት እየን ሓደ ውልቃዊ ፀገማቶም ክኸውን ይኽእል እዩ ፖለቲካዊ ሽግራት ናይቲ ዓዲ ክኸውን ይኽእል እዩ ምስ ስርሖም ስለዘይጠዓመሙ ክኸውን ይኽእል እዩ ዝበዝሐ ግን እቲ ፖለቲካዊ ፀገማት ናይቲ ዓድና ይዕንቅፎም እዩ ኣብዛ ካልይቲ ሕቶ ኣብዚ ዘለዉ ምንቅስቃሳትኩም ኤርትራውያን ምሁራት ከ ኣበዮም ዘለዉ ንዝብል ሕቶ ብሓፈሻ ትርኢ እንዲኻ ውሕዳት ሰባት ግን ኣብቲ ሳይለንት ማጆሪቲ እንብሎ ዓይነት ነገራት እዮም ዘለዉ ምክንያቱ ሓደ ዘይበረሃሎም ዘይተዋሕጠሎም ነገራት ኣሎ ኢልና ክንርድእ ንኽእል ንኸውን
ምናልባሽ ዘይዋሕተሎም ነገራት እንድሕር ኣላ ኣትዮም ስለምንታይ ተርኦም ዘየበርክትወይ ዘለዎም ምንቅስቃሳት ካብ ሚእቲ ተዘይፈትዮም እውን ካልእ ኣማራፂ ኣልተርናቲቭ ዘይፈጥሩ ዝብል ሕቶ ኩሉ ግዜ ኣሎ ሓደ ካባይ ጀሚርካ ክብል ነፍስና ፈቲና ኣለና መስለኒ ተስዕና ኣለና ኣብቲ ውልቃውነት በዚ ከይዛረበና ሓደ በዚ ከይዛረበኒ ትሚለ ኣዝቂጥ ስርሐይ ዘይገብር ንዝብል ትናትና ሲቪካዊ ሓላፍነት ዓንቶ ይንብሎ ዘለነበርና ረሲዕና ኣለና ኣንሕና ሲቪካዊ ሓላፍነት እንድሕር ረሲዕና ዝበዝሐት ተንደስ ከዓነት ናይ ዓድና ፖለቲካ ኣብ ሓደ ኣንግል ኣብ ፅንፈ ዓይነት ዝኸደሉ መገዲ ክበዝሕ ይኽእል እዩ ዝብል እምነት ኣለኒ ምናልባት ኣነ እንታይ በልኩ ተስፋዕን ሳሙኤላ እንታይ ይትሮል ክኸውን ዝግባእ ነይሩ ከም ሓደ ትምሁር ዝበሃል ኣካል ሲ እንታይ ተራ ክፃወት ይኽእል ነይሩ ወይ እንታይ ተራ ክፃወት ኣሎ ተኮይናታ ሕቶ ትምሁር ዝበሃል ክፋል ናይ ሕብረተሰብ ወላ ድማ ብናይ ቅድሚ ነፅነት ዝነበረ ናትና ማለት እዩ እቲ ቪዥን ናይታ ሃገር እቲ ራእይ ዝበሃል ናይታ ሃገር እቲ ዕላማኻ ክሊርሊ ኣርቲኩሌት ብምግባርን ንዑ ብክሊር ምስራሕን እዩ ተቐንዲ ስራሕ ናቱ ማለት እዩ ብግቡእ ከዓ ሰሪሖም ቅድሚ ናፅነት ማለት እዩ ሕጂ ኸ እንታይ ኢና ንገብር ዘለና እቲ ካልእ እቲ ዕላማ ሽዑ ናፅነት ክሊር እዩ ነይሩ ናፅነት ብኸመይ መፅእ እስትራቴጂ ምሕንፃት ክኸውን ይኽእል እቲ ሊደርሽፕ ምሕጋዝ ክኸውን ይኽእል ሰፖርት ምግባር ክኸውን ይኽእል ሊደርሽፕ ባዕልካ ምፍጣር ክኸውን ይኽእል ካልእ እውን ፖፑላር ዝኾነ ሞቢላይዜሽንስ ኣብ ደገ ፈጢርካ ነቲ ውሽጢ ኤርትራ ዝግበር ዝነበረ ሰውራ ምሕጋዝ እውን ክኸውን ይኽእል ማለት እዩ ዓቢ ሮል ተፃዊቶም ኣብ ከምዚ ክሳየት ማለት እዩ ናይ ሕብረተሰብካ ምዕባይ እውን ሓደ ዓብይ ግደ ናይ ትምሁር ዝበሃል ኣካል ኮይኑ ነይሩ ማለት እዩ ኣብ ብዙሓት ሃገራት እውን ከም ኣብነት ክንጠቕሶ ንኽእል ኢና ነዚ ማለት እዩ ሕጂ ኣብዚ እዋን እዚ ከ እንታይ ዝኸውን ዘሎ እቲ ሜድየም ናይ ኮሚኒኬሽን ናትና ናይ ትምሁር ዝበሃል ዘሎ ኣካል ብዛዕባ ኤርትራ መፅናዕቲ ወይ ሓደ ሪሰርች የለን ማለት ኣይኮነን ናይ ኤርትራ ኩነታት ብዙሕ ኣይተፃሕፈሉን ወይ ኣይተገልፀሉን ማለት ኣይኮነን ብመኸመይ ኮሚኒኬት ንገብሮ ዘለና ኣበይ መን እዩ ዝሰምዖ መን እዩ ዘንብቦ ዘሎ ነዚ ኩላትና ሰለስቴና ፓብሊሽ ዝኾና ክስታያት ኢና ሪሰርቸርስ ኢና ኣብዚ ማለት እዩ ኣበይና ፓብሊሽ ንገብሮ ዘለና ተሓፂ ዘለዎ ሓንቲ ኣክሰስ ተይብሎም ማለት እዩ ንሕና ጥራይ ንገብሮ ንኽእል ወይ ከማና ዝኣመሰሉ ጥራይ እዮም ማለት እዩ ንፅሕፈት ቋንቋ ንባዕሉ ካልእ እዩ ማለት እዩ ቀደም ዝቐደም ዝተፃሕፈ ናይ ትግርኛ መፅሓፍቲ ድዩ ብካልእ ብዓረብ ዝፀሓፍ ዝነበረ መፅሓፍቲ ድዩ ምስ ናይ ሕጂ ግን ተዳዋዲርካዮ ካልእ ምኾነ ማለት እዩ ሕጂስ ኣብ ናትና ባብል ኢና ነብር ዘለና ማለት እዩ ሓደ ሰክሰስ ዝኾነ ክስታይ ሪሰርች ካብ ምስራሕ ዝዕንቅፈና ነገራት ብዙሕ የለን ነቲ ናትና ሪሰርች ሓደ ኢምፓክትፉል ኣብ ምግባር ኣብ ሕብረተሰብና ዘለዉ ፀገማት ኣብ ምፍታሕ ኣብኡ ኣንዮ ግን ኣይከኣልናን ማለት እዩ ከም ሪሰርቸርስ ከም ምሁራት ወይ ወላቲ ምሁር ዘይኮነ ኣካል ማለት እዩ ናትና ስትራግል ከምዚ ሰርቫይቫል ስትራግል ከኣለና ኣብ ውሽጡ ማለት እዩ እቲ ላይፍ ባዕሉ ቀሊል ኣይኮነን እቲ ላይፍ ናትና ኢንዲቪጁዋል ጥራይ ዘይኮነ እውን ሓደ ኤክስተንድድ ዝኾነ ፋሚሊኻ ክስታይ ዘለካ ማለት እዩ ኤርትራውያን ከምዚ ኩላትና ሓደ ኮሙናል ላይፍ ስለንነብር ማለት እዩ እዚታት ምክንያት ኣይኮነን ነይሩ እቲ ቀንዲ ምክንያት ሲስተሚክ ዝኾኑ ቻለንጅስ ኣለዉ ማለት እዩ ነቲ ናትና ሓሳባት ነቲ ናትና ናይ ሃገር ራእይታት ኣርቲኩሌት ንኸይትገብር ዝዕንቅፉ ሲስተም ዝኾኑ ነገራት ኣለዉ ምበልኩ ማለት እዩ ክውድየ ሎመዓልቲ ዕለት 18 መስከረም እዩ መበል ቅድሚ 22 ዓመታት ሰፕተምበር 18 2001 ኣብ ኣስመራ ኣብ ኤርትራ ብሓፈሻ ማለት እዩ እቲ ናይ ኣስመራ ፅድያ ናይ ኣስመራ ስፕሪንግ ተባሂሉ እውን ዝግለጽ ዝነበረ ኣብ ኤርትራ ብተዛማዲ ክሰፍን ጀሚሩ ዝነበረ ፖለቲካዊ ኩነታት ፖለቲካዊ ርእይቶታትካ ናይ ምግላፅ ስምዒታትካ ነቐፌታዊ ዝኾነ ፖለቲካዊ ሓሳባት ናይ ምግላፅ ብፖለቲካዊ ምንቅስቃሳት ቁርብ ፖለቲካዊ ባይታ ቁርብ ዝረኣያሉ ዝነበረ ብተዛማዲ ምስኡ ብዝተሓሓስ ከዓ ብመልክዕ ስነ ጥበብ ክኸውን ይኽእል ብፅሑፋት ብጋዜጥን ናይ ጋዜጠኝነት ስራሕ ክኸውን ይኽእል ቃል ናይ ህዝቢ ርእይቶታት ናይ ህዝቢ ፖለቲካዊ ርእይቶታት ናይ ሽዑ ዝነበሩ መራሕቲ ዝተኣሰሩ ተኣሲሮም ዘለዉ መራሕቲ ናብ ህዝቢ ኣብ ምቕራብ ከም ሓደ ኣገዳሲ ናይ ኮሚኒኬሽን ድልድል
ዝፃወቱ ዝነበሩ ተራ ዝፃወቱ ዝነበሩ ተባዓት ንኣሽቱ መንእሰያት ኣብቲ ግዜኡ ዝነበሩ ጋዜጠኛታት ፀሓፍቲ ስነ ጥበባውያን ኩሉ ሞያው ዝሓዙ ኤርትራውያን ኣብ ጉድጓድ ዝሰፈርሉ ሕማቅ ዕለት ንዝክረሉ ማለት ኢሎም ብኡም ክንጅምር ግባአና ማለት እዩ ሓደ ምክንያት ናይ እዚ ኣብዚ ሎሚ ኣብ ስደት ኮይና ብዛዕባ ሃገርና ብዛዕባ ዓድና ብዛዕባ ህዝብና እውን ይህን ንባሉ ነመረርሉ ዘለና ኩነታት መርኣያ ናይቲ ንዓቶም ዝበፅሖም ሕማቅ ዕጫይ ማለት እዩ ስለዚ ከም ተዘክሮ ምናልባት ነቲ ዓለት ዘይኮነስ ብሓፈሻስ እንታይ ትብልዎም ነቶም ኣብ ድሕሪ ኮንቴይነራት ጉዳጉዲ ዘለው ኤርትራውያን ኩሎም ማለት እዩ ከም ንበገስ ንዑ ስለ ዝወሰድኩ እምበር ኩሎም ኤርትራውያን ኣለዉ ግን ነዚ ዓለት ተጠቂምኩም ስታይ መልእክቲ ክትሕልፉ ትደልዩ ምዝ ናይ ዲያስፖራ ኩነታት ምናልባት ቀጥታዊ ዝኾነ ምትሓሓዝ ክህልዋ ክእል እዩ ኣለዋ ከዓ ብተዛዋሪ ማለት እዩ ስለዚ እንታይ ትብሉ ብምክንያት እዛ ዕለት ንህዝቢ ኤርትራ ንደገ ዘሎ ናብ ውሽጢ ዘሎ መንእሰያት ኤርትራ ፀሓፍቲ ተባዓት ፀሓፍቲ ኣለዉ ኩሉ ስዒሮም ኣብ ደገ እውን ዝወፁ ናቶም ሓሳባት ናቶም ተስቲሞኒያልስ እውን ዘካፍሉ ዘለዉ ብዙሓት ፀሓፍቲ ተባዓት ጋዜጠኛታት ፀሓፍቲ ኣለዉ እንታይ ተሕልፎ መልእክቲ ኣለኹ ምናልባት ከም መዛዘብ ናይ ሎሚ ሸጥ ዕላልና ክኸውን መን ጅምር ተስፋ ከምዚ ዝበልካዮ እዚኣ አንተ ዳሓተትካና ሕቶ ስሚ ስለምንታይ ኢና ንዛረብ ትብል እዚኣታ ልክዕ ዝኾነት መልሲ እያ ስለምንታይ ንዛረብ ኣለና ምክንያቱ ሰባት 22 ዓመታት ብዘይ ፍርዲ ብዘይ ዝኾነ ካልእ መሰል ኣበይ ከም ተኣሰሩ እውን ዘይፈልጥ ኣብ ትሕቲ ምንታይ ኩነታት ተኣሲሮም ኣለዉ ዘይንፈልጥ ኩነታት ስለ ዝተፈጠረ ብዓድና እዩ ኣነ ሃይስኩል ከለኹስ ሓፈሻዊ ፍልጠት ገለ ወዳደር ነይረ ቤት ትምህርቲ ገለ ወኪለ ሕጂ ሓደ ካብቲ ኩሉ ግዜ ትዳልወሉ ሕቶ ኔልሰን ማንዴላ ክንደይ ተኣሲሩ ዝብል ዓይነት ነገራት እዩ ሕጂ እዞም ሰባት እዚኦም 22 ዓመት ማለት ሓደ ወዲ ተወሊዱ እሱ ክወልድ እውን ክኢሉ ኣሎ ማለት እዩ እንጂ ኩሉ ግዜ ክንሪኦ ከለና እዚ ከምዚ ዓይነት ክትሪኦ ከለካ ብጣዕሚ ካብቲ ወረድ ዝኾነ ዓይነት ሕቶታት እዩ ምክንያቱ መዓልትና ናብ ገዛ ሓንቲ መዓልቲ ገዛ ኮፍ እንድሕር ኢልካ ሓሲብካያ ማዕረ ክንደይ ከባድ እያ እሞ በዚኣ ከይትወፅእ በዚኣ ከይተኣቱ ሓደ ኢልካ ግን 22 ዓመታት ብ365 መዓልታት እንድሕር ኣርቢሕካዮ እንታይ ዓይነት ኩነታት ፈጢርና ኣለና ዓድና ሕጂ ነዛ ዓይነት ኩነታት ኣይትቃወሞ ነዛ ዓይነት ኩነታት ኣይትዛረብ እዚ ዓይነት ኩነታት ጌጋዮ ኣይትበል ንዝብለካ ዓይነት ሰብ እንታይ ኢኻ ግዜ ዝመፀና ጃነ እንታይ እየ ዝብል ኢንፋክት እቶም ተኣሲሮም ዘለዉ መዋፅኦ ፍጠረሎም ኩሉ ግዜ ዝመሰረቱ እዩ ኪንኡ ከዓኒ ነታ ዓድና ሕግን ፍትሕን ይፍጠረላ ዘብል ኩነታት እዩ እዚ ክኸውን እንድሕር ኮይኑ ከዓ ናይ ግድን ኣይኮነን ዘየድሊ ነገራት ክንገብር ናይ ግድን ኣይኮነን ቦምባታት ክንድርብ ናይ ግድን ኣይኮነን ጥያይት ክንተኩስ እሱ ኣድላይነት የብሉን ምክንያቱ ካብ ጥቕሙ ጉድኣቱ እዩ ዝበዝሕ እንድሕር ኣብቲ መጨረሻ ሪኢኻዮ ግን ኩላትና ነቲ መንግስቲ ፀቕጢ እንድሕር ጌርናሉ መንግስቲ ህዝቢ ኣብ መጨረሻ ሕጂ እታ ዓንቲ ወይ ዝበልናዮ ንሕናስ ብዙሕ ኣይኮንና ንሓትት ዘለና እንታይ ደኣ ሕግን ፍትሕን ኢና ንሓትት ዘለና ሕግን ፍትሕን ኤርትራ ንክመፅእ ከዓ ኩላትና ግዴታዊ ናትና ዜግነታዊ ሓላፍነት ኣለና ኩላትና ዜግነታዊ ሓላፍነት ክንዋፃእ ፅቡቅ እዩ ኣነ ዝብል ሕጂ እታ መሰረቱ ዝሓቶ እዚኣ ስለምንታይ ንዛረብ ትብል ነገር ትምልስ ኣለያ ንዓና ከዓ ሓርነት ትብልና እያ Thank you. Evangelist Sami, Anela. Yeah.
እንታይ ነብዘለና እንታይ ንምባል እታ ሳይለንት ዝኾነ ሕብረተሰብ ወላ ዝበልና እንተበልና ሕጂ ከምደይ ሰምዕ ትሕቲ መሬት እንደምተሰፊሮም ዘለዉ ክሰምዑና ኣይክእሉን ኣይሰምዑና እንተድምሕቸውን እሶም ዝሰምዑሉ መንገድታት ብኸመይ ይፍጠር እቲ ሳይለንስ ናቶም ብኸመይ ብሬክ ክኸውን በዚ ንሕና ቃላት በዚ ናትና ቃላት ክስበር ዝኽእል ክሰምዕ ዝኽእል ኣካል ስጋት ዘይተፈጠረስ እንታይ ክግበር ዝኽእል እሱ ማለት እዩ ኩላትና نمولو إسبير صراحة عدم مالك كلاتنا بحنسع كنا كونتمبليت كم تخطو لز أنا حكا لعسرة عمد عسران كنتن لعلي وانت ساعتها أصلو سوات هذول ريت كن خلاص 4 عمد أسره سبسي كسمعنا وناي كالب ولا حنتي سمعنا من كابانا مالك سايلنس ولا سايل أب سايلنت بخونه أنت اليوم بهوت مالك السيت تاريخنا السيت نزينا كان ستورين زينا نقدر دلنا مالتي سيفيك دي تخون بلاز أنا إحنا ون السيم أو كاويد واتساب مالتي كاويد جنفل يا أنا اللي بعد كلتهم دكتور يابن دكتور سامسون من اللي علالي كنت أتنك أركنت ناك تخوينو سعرنا شروع قدي فيه مالتي بسمكم يا أخوكم سنة أتنك أنا كمو جيرنا لكم يوم نتخانو سلازي يا قنية لي لو معلتي اللي عندنا برنامج توتات زين مثلا بتماسة سالي زعبا أبقى سالي كنا رخبت سفنا قبلكم من الوقت نهزبي نتعذبتنا سمعتنا ون ككافلوز دلي كلا بوز دلي أبشامس زخنا حساب على قابزن إحنا نقول شيء زبزح جزيس نحنا طحنا بشوا على دم على الاسم نحنا أول كم قبل ندلنا على سبيس نحنا طرح كمزي بعلنا قداي الناس نيت قداي تخافتي محاضرتي بالعساتي تعدمات راح نكون عين دلنينا كل جزيس عن خاطناتكم فليز بلا نقفي تاوز بنا تعزب ساعات لنا تطلعوا تطلعوا تيمات تيمز سلازس فقدنا تاعكم مزيبناتكم عبدناتكم بايتا خمس قبل زبل 7 ترى نخوينو نحنا بتعامل حبساتنا مالتي ساقم زبالي بلا زخونه سب مسي مثلا خزرارب ابز حساب خكافل زخونه علامه يبلنا نحنا بتي وصل عقمناس مسز بي يهن كنبال حسابنا نمكفال يبر زخونه خصايبنا سلازي رؤيتو زلو فريز بلا حساب زلو ابا شاما مسيو حسابو خكافل حسابه تكافل حساب متكافلو you're very welcome automatically always جزانا خفتيو كونتاكت قبرنا حسابكم كأكافلو أبتنبلو بمكببار نقدر مبها حال كنا مع بالكي الناس حركاتي أول تاوز خنا مسيد نايزي ناي دياسبورا مبها حالتنا ونخون غليو لذي حساباتكم ريتاتكم نسبة نعاكم كان لومي سلات زعبكم سفي مجلسيتاتن ريتوهم يمسكنكم يغني لك يغني لنا يلا تسفى